ሱታፌ ዘመንፈስ ቅዱስ ተውህቦሙ ለሐዋርያት
የማነ ጴጥሮስ ከሃዲ ወመምህረ ወንጌል ኮነ ጳውሎስ ሰዳዲ። ሰላም ለክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወስራቁኤል ወሰላም ለቅዳሴክሙ ትጉሃነ ሰማይ ዝክሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አፍኒን ወራጉኤል ወሳቄል ሊቃናተ ነድ ዘሰማያዊ ማይፈድ በእንተ በጎ ከብዋላታያት ሰላም ለክም ሚካኤል ወገብርኤል ሱራፌል ወኪሩቤል ኡራኤል ወፋኑኤል ሱሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከና አፍሪከሙ ከመ ትቀቡነ ተማኅፀነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለ ትሴብሕዎ መላእክተ ሰማይ ሰአሉ ለነ አዘምሩ ለነ ቅድመ ሰላም ለከ ሊቀ መላእክት ሚካኤል ወዲበ ሰናይት ከአዲ ለሰብእሳይ አሐዱ መለይባርክዎ ወተቃልዮ ከመ ትዘንብል በእንተ ሥጋሁ ነበልባለ ሰነከል ሰላም ለከ ንስረ እሳት ዘራማ ማሌታይ ሚካኤል ማሪረ ዜማ ለረዲወትከ ለማይበረነ ከዋላ ወፍጽማ መራደነች አቅምና ወግርማ ሰላም ለሚካኤል ዘነድ ሱራው የትካአን ወትረ በመስዋዕሁ ቅዱሳን ለይለይቱ አዋዝ ባረያ መሃሌሁ ነጐድጓደ ስብሐት ግሩመ ይደምጽ ጽናሁ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋዝ ቀርነ መንግሥቱ ለቃል ሞገሰ ገብሮ ሚካኤል በተባሄላ ስብሐት በመግባረ ምሕረት እንበለ ዝክረ ውዳሴሆም ለነቢያት ወሐዋርያት ለጻድቃን ወሰማዕታት ላይላህ መላይ ዘራማ ለጸጋ ለማርያም ወለስርግ ወልዳ ላይሰ ነዌጥን ዝክረ ወድሶታ
ለመንፈሳዊ ርም ዘመን አለሁ እምካና ፍሬሃ ይወዛውረ በማህፀና እሳት ዘኮረብ ያዋያድዋይ ማሕፀንሽ እግዝእትየ ማርያም የከብር ምስቤተ እምጽርሐ አርያም ዘላይሎ ወምችሩቤል ትርቤተ እሳተ አውረሃ ወአምስተ ዕለተ ጾረ ዘይጸውር መለኮተ አግመረ ዘየትገመር እሳተ እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ በስሙ ወስሮግብረ ማርያም እዝየ ዘመች እሳት ደረሳ ልሳነ ሙዘለች ቤት ሰላም ለአፎች አፈ በረከት ትሩፍ ዋንቀጸ ቅዱስ መጽሐፍ አማይጽንኒ ማርያም በችላንችው ክውብየታ በገርመወለች ወመላእክቲሁ አእላፍ አመስሎ ልሳን የትመትር ወይታተማ ሰላም ለዝክረ ስምሽ ዘመን ክር ጣዕሙ ለወልድሽ አምሳለ ደሙ መሰረተ ሕይወት ማርያም ወጥንተ መድኃኒት ዘእምቀድሞ ቸያሽ ሰናይ ዘፈጠረ በቤዛ ዓለሙ እግዚአብሔር ባረክ ወይታሰብ ስሙ ሰላም ለመልክክ መመልካ አዳም ዘተዘስሐ እግዚአብሔር ፈጣሪ ዘኮነክሙ መርሃ አሰርቱ ወክልኤቱ ለስመክሙ ቃለ ንስሐ ሰረ ኃጢአቴ ወገናዬ ብዙ በእንተ ማርያም ድንግል በህሊና ወድንግል በሥጋ
አሰ
ሰላም ክቡራነ ስም ስራዮ ኃጢአተ ዓለም በእንተ ኢየሱስ ክርስቶስ ወበእንተ ድንግል
በእንተ ማርያም ድንግል በሕሊና ወድንግል በሥጋ ሰላም ለዝክረ ስምክም ዘአልባስጥሮስ አፈው ወለስዕርትክሙ ጸሊም ዘድላሌሁ ፍትው ጳውሎስ ወጴጥሮስ ቅድም ውስተ ማዕዛሁ ደመ ስምክም ሐዋርያ ዘሩቀዋ ምስለ
Oh
Yeah.
ከ
ዜና ሰናየ ዘእግዚአብሔር ፈነው ቃለ እግዚአብሔር ይነግር
ዜና ሰናየ ለእለይዜኑ ከዋው እገሪሆሙ ለእለይዜንው ዜና ሰናየ ለእለይዜኑ ዘእግዚአብሔር ፈነወ ቃለ እግዚአብሔር ይነግር ዘእግዚአብሔር ፈነወ ቃለ
ዜና እገሪሆሙ ከዋው እገሪሆሙ ከዋው እገሪሆሙ ለኢለይዜንው ለኢለይዜንው ዜና ሰናየ ለኢለይዜንው ለኢለይዜንው ዜና ሰናየ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ለኢለይዜንው ለኢለይዜንው ዜና ሰናየ ለኢለይዜንው ለኢለይዜንው ዜና ሰናየ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ለኢለይዜንው ለኢለይዜንው ዜና ሰናየ ለኢለይዜንው ለኢለይዜንው ዜና ሰናየ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ከዋው እገሪሆሙ ለኢለይዜንው ለኢለይዜንው ዜና ሰናየ ለኢለይዜንው ለኢለይዜንው ዜና ሰናየ ተራወፀ ውስተ ልብየ ናማዛው ፍቅር ደመስክሙ ሐዋርያት ዘሩከ
ሰላም ለስዕርተ ሰላም ለአርእስቲክ ጌራ መድኃኒት ዘተረሰያ ወለገጽክሙ ስቡ እምስነ ኦራርየስ ወአሶንያ ኮከ ሃይማኖት ጴጥሮስ ወጳውሎስ ሐዋርያ ይትነሣ ዲበ ገጽየ ወበልብስት እብልያ ደመ ስምክሙ ከመ ማይ ዘውሕዘ በሮምያ ሰላም ለጨራንብሲክሙ ማያዘ አንብእለ ጾራ ወለአይንዚክሙ ፍስሓት እለሃበ ነዳይ ነጽረ ወይነ ሃይማኖት ጴጥሮስ ወጳውሎስ ተዘክየክሙ እስከ ይእዜ ቤተ ክርስቲያን ደብተራ ከመ ብእሲት ሕዝንት ዘቀብረት በኵራ ሰላም ላእዛኒክሙ ለሰምዐ ወንጌል ዘተሰብሐ ወለመላእክቲክሙ ቀያሕት እምነ ሮማን ዘቄሐ መስዋዕተ አምልኮ ትኩኑ ወዘማይምናን መካነ ጴጥሮስ ወልደ ዮና በጽዋ መስቀል ተቀዳ ወደመ ጳውሎስ ሐዋርያ ሰማዕተ ጸርሐ ደምከ ጴጥሮስ ወልደ ዮና በጽዋ
ሰማይ
በጽዋ መስቀል ተቀዳ Oh
ጴጥሮስ ወልደ
ወዘመሃይምናንምካ መስዋዕተ አምልኮ ትኩኑ ወዘመሃይምናንምካ ደምከ ጴጥሮስ ወልደ ዮና በጽዋዓ መስቀል ተቀዳ ደምከ ጴጥሮስ ወልደ ዮና በጽዋዓ መስቀል
ወትቀትሎሙ ለነቢያቲሃ ወትየግሮሙ ለሐዋርያቲሃ ሚመጠን ዘተክወድብያ እምደመ ጳውሎስ ሐዋርያ እስከ ደመ ጴጥሮስ ወልደ ዮና
ጴጥሮስ ሐዋርያ በጽዋ መስቀል ተቀዳ ወደ ጳውሎስ ሐዋርያ ሰማያት ጽራ
ሰላም ለአእናፊክሙ ዘመዓዛሆን ወለከናፍሪክሙ አቅርንት ዘስብሃት ወዝማሬ እንቆእያሰ ጴጥሮስ ወጳውሎስ ወራ ጸግወኒ አክሊለ ስም ዘኢይረክቦ ፍካር ወአሰርግወኒ ካዕበ ዘክህነት ጶደርየ ሰላም ለአፍክሙ አፈ ጰራቅሊጦስ ጥበብ ወለአስናኒክሙ ጽዋዕ ዘህበሪሆን ሀሌ መዝሙረ ሃይማኖት ጴጥሮስ ወጳውሎስ ዘርብ ይትመላ ሰይፈ እምአፍክሙ ሙቀቀብ ላዕለ መሳጢ ጸርየ አንበሳርሁ ሰላም ለልሳንክሙ ማይሰረዝርው ልሳን ወለቃልክሙ ዘይደምዝ ከመ ቃለ ቀርን ጸናጽለ ክርስቶስ ጴጥሮስ ወጳውሎስ ሮማን ዜና ሞትክሙ ለለይደምዝ በእዝን ምላልቦና ይትከፈል ወያነብብ ሰላም ለእስትንፋስክሙ እንፍኖተ ጉርኤ ብሩክ ዘይነፍህሙ ዘከመ ጤና እምበር ወምስ ጳውሎስ ወጴጥሮስ አየንተ ክርስቶስ አምላክ ይሰረው በቃልክሙ አመኬላ ወሶክ በምድረ ህሊና የዘተከሎ ጸራዊ መላክ ሰላም ለክሳድክሙ ዘአርማስቆስ ምእዋዱ ወለመትከፍትክሙ ዘሰርሃ ለፀዊረ ሕማም ከበዱ እንዘ ዝብል መራት በኪየክሙ ለላሃዱ ለጴጥሮስ እግዚእ ዘተቀነ ወእዱ ወለጳውሎስ ረፍየት መትረ ክሳዱ ሰላም ለዘባናቲክሙ በምኵራባት ለተቀስፎ ወለእንግዳክሙ ዘሰፍሐ በመልዕልተ ጠበብት ወፈላስፋ በእንተ ኢየሱስ ክርስቶስ ዘተጸውዐ ቅድመ ቀያፋ ሀበነ ጴጥሮስ መስቀልከ ይኩነኒ ተስፋ ወጳውሎስ ውቄትከ ተደብልከፋ ሰላም ለመዛርኢክሙ ማተበ ጌጋይ ዘተዋገዛ ወለኩርናእክሙ ጽኑ ለዘመደ ብርትዕት እምነ ግእዛ ፍቁሮ ማይልም ንጴጥሮስ ወጳውሎስ ወይነ መዓዛ ይኩነኒ ቅድመ ክርስቶስ ለኃጥእ ወሬዛ እንበለ ገል ደምክሙ ቤዛ ሰላም ለእመትክሙ መስፈርተ ቅድሳት ወንጽ ወለእራሃክሙ መስዋዕ በደመ ሠርዓት ንጹሕ እኩሰ ቅንዋት ጴጥሮስ ወጳውሎስ ሞቆ ጸልሉኒ በከናፊክሙ መንግሥተ ክርስቶስ መሲሕ ለመዋዕየ ጽድቅ ጊዜ ይገብፍት ሰላም ለአጻብዕክሙ
ጽዳዌ አጽፋር ዘተከለላ ወምስለ ዲያብሎስ ቀትለ ለተቃተላ ጳውሎስ ወጴጥሮስ ዘተናይኮሙ እስመ መሃላት ዘተፈነውክሙ ውስተ ምድረ ጸዋግ ተኩላ ከመ በግ የዋህ ትኩኑ ገደላ ሰላም ለገበኩም አራተ ሕማም ኀዜ ወለከርስክሙ እንቁዓት ዘፈለገ ወንጌል ተከዚ ጳውሎስ ወጴጥሮስ ዘአይጐልክሙ ምክረ ኮራዚ ታጐል በዲክሙ ከመ ጸረ ዳዊት ኩዚ ገብረ ኃጢአት ጸሬዋኮ አጋዚ ሰላም ለልብክም ይዋየ ክርስቶስ ዘሃተሞ ወለኩልያቲክሙ ንጹሓት እለጽዋዕትም ተቀይሞ እልሃወክሙ እንዘይል በብዝሃ ዋስታምሞ እፎ ለጴጥሮስ ቅንዋት ከአው ደሞ ወፎ ለጳውሎስ አፈ ሰይፍ ገዘሞ ሰላም ለህሊናክም ህሊና ሥጋ ዘይኬዶ ወላማይትክሙ ላዕለ ለሃይበ ጰራቅሊጦስ እንተ አንደዶ ጳውሎስ ወጴጥሮስ ጸጉን ወተዋህዶ ለዲያንዮስ ረድክሙ እንዘ ይገብር ፈቃዶ ኪያክሙ ዘገሰሰ ከመ እሳምዶ ሰላም ለንዋየ ውስጥክሙ ንዋያተ ሐዲስ ዓለም ወለህንብርትክሙ ርህው አምሳለ ማኅተም መርግደ ሃይማኖት ጴጥሮስ ወጳውሎስ ሶም ዘተገወ ከመ አስራብ ዘዘዚአክሙ ደም እስከ ይዜ ይጸርህ ወይከልህ በሮም ሰላም ለአቁየክሙ ሰይፈ መንፈስ ቅዱስ ዛጠቀ ወለአቁያጼክሙ አዕማደ ለይመስላ በብላቀም ጳውሎስ ወጴጥሮስ እንፈተለምክሙ ጽድቀ ህሊናየ ዘይሴፎ ኢመተረ ጻሕቀ እምነጽረቷ ዓይነየ ውስተ ምድር ይወድቀ ሰላም ለአብራችክሙ በአስተብርኮ እለ ጻምዋ ወለአይጋሪክሙ ቋት ለአንሰሰዋ ወለአንቀጸ ሰማይ የጴጥሮስ ወጳውሎስ ሰዋስዋ ስነ ፍቅርክሙ ለጥበብ ሰርዋ ማኅረከ ህሊናየ ወረሰየ ጽዋ ሰላም ለሰከዋኒክሙ ቀሊላነ ሩፀት ወጠባየ በኃይለ መኬል አናስረ ዓለም አርባ በጋአ መስቀል ጴጥሮስ ወጳውሎስ መግዘ መንግሥተ ሰማያት ብስራትክሙ አመ ትትገፋ በግፍ ይትማሰጥዋ አብያጽያ ግፉዓን ሰብ ሰላም ለአጻብዕክሙ እለ ሰረጻ ከመ አይጾቅ እንዘይሰረገ ወአጽፋረ ዘህብረ መብረቅ ለርግበ መስቀል ጴጥሮስ ወጳውሎስ ማይነቅ ናሁ ወጠነ ተናግሮ እምደመ አብየ ጻድቅ ደመ ስምክሙ ዘተነሳ በዓረብ ወሰን ሰላም ለቆምክሙ ርእየ ቄድሮስ አምሳሎ
ለመልክክሙ ጽጌ ዘቂሃተ ደም ሰርጎ መንዲሉ ጳውሎስ ወጴጥሮስ ለክርስቶስ ላይካነ ቃሎ ይትጋዋ ዲበ ርእስየ ለርእስክሙ አክሊሉ እምአክሊለ ካህን ሆሴዕ ዘይመውፅ ጸዳሉ ሰላም ለጻተ ነፍስክሙ ዘአድለቅለቀ ዓለም ወለበድነ ሥጋክሙ ባሕርይ ዘተሴረየ በደም ጳውሎስ ወጴጥሮስ እስመ አፍክሙ ተሐትመ ዘበሰማይ ወበምድር እስከ ንፈሳት አርመም ሰነዋካሪ ደመነ ወፀሐይ ጸልመ ሰላም ለግንዘትክሙ በሰንዱናት ዋፈዋት ወለትሕርክሙ ክቡር በምድረ ሮሚያ ቅዱሳን ጳውሎስ ወጴጥሮስ ባሕረ ጥበባት እድዋ ለሕይወትየ ምስለ ሮያን አርዳ ከመ ያአውድዎ ሰራዊት ለአብይ በቀል ሰላም እብላይ ጽምቲክሙ በበጾታ እንዘይጸንሐ ትንሣኤ እስከ ዕለተ ፍትወሃተታ ጳውሎስ ወጴጥሮስ ጸዊረ መስቀል ዘጎልጎታ ለምድረ ሮምያ ዝህርክሙ ለኢየሩሳሌም ካልእ እምነ ብሩር ወወርቅ ይከብር መርየታ ሰላም ለአልባሲክሙ ወለቅናቲክሙ በበገጹ ለአክሊልክሙ ብሩህ ወለሰበንክሙ ቢጹ ጳውሎስ ወጴጥሮስ ለክርስቶስ አቀብተ አንቀጹ ችያየ ትሑተ እምሰማይ ሐውፅ ወዲበ ርእስየ ዘመዊ አቅርንተ አስርጾ ሰላም ለበትረ እዴክሙ ዘውገ ቤተ በትረ ኤርምያስ ገብዝ ወለአሳኒክሙ ዘእግር ተይትበደር እምቤት ልሳነ ዕረፍት ጳውሎስ ወጴጥሮስ ሶበሰተይክዎ ለፍቅርክሙ ወይነፍሳ እሙስተ ህሊናየ ወሥጋየ ተስዕለትከ ሰላም ለዕፀ መስቀል በደመ ጴጥሮስ ዘተቀደሰ ወለሰይፈ በሊ እምደመ ጳውሎስ ዘርእሰ ሐዋርያተ ክርስቶስ ቀወም ዘነሣእክሙ ሞገሰ ትጽኡ ልሳነ ማኅሌተ ሐዲስ በጊዜ ገቢ ነጥሮ በለሰ ጴጥሮስ ወጳውሎስ ዘነሣእክሙ ትእዛዘ ምሳሌክሙ ባርኩ ወረሰይዎ ሐዋዝ ለዘይታመኖ ከመየራይ ትካዘ ሀይብዋ ኃይለማዊ ለማርያም ወለመለምኒ ሰረረ ዘይቀትልም መጽሐፈ ዜና ያነብሩ ጸሐፍተ እስራኤል ወይሁዳ እለ ፈጸሙ ርጾተ ለኢየሩሳሌም ማእከለ አውዳ እንዘ ደመ ጴጥሮስ ቀለመ ወደመ ጳውሎስ ጌረዳ ይገብሩ ረቀ እንፈተኩ ዘዚያያነዳ ወአይጽንትየ ሰሌዳ ሰላም ብርሃናተ ክልኤተ በአውደ ንግሥ ኔሮን ለፈጸሙ ርጸተ ጳውሎስ ጴጥሮስ ያጸኑ ጸሎተ አሐዱ በመስቀል
ተዋህዱ በመስቀል ተሰቅለ ቁልቁሊት ተዋህዱ ለመድመሳዶ ክብር ውስተ ኩሉ ምድር ውስተ ኩሉ ምድር ወፃ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ጳውሎስ ወጴጥሮስ ሥጋው ደሞሙ ወመቶሙ ወሕይወቶሙ ይትገደሉ ወዲሙ በትሮስ ወስሞሙ ረፈጸሙ አምላከ ጳውሎስ ላዕለ ሰይፈ ደም ዘተነስ ወእግዚአ ቅዱስ ጴጥሮስ በመልዕልተ መስቀል ዘሰፋ መሐረኒ በለለትት ማዲያቴ በዛ ሐሰስከፍት አሚረከቡ በቅድሜከ መላእክት ነጻ ክርስቶስ መኮንነ ጴጥሮስ ወጳውሎስ መኮንነ ጴጥሮስ ወጳውሊ እለካዎ ደሞሙ ከመ ደመ በግ ወደ መጠሊ አማክተስቀጽል ወልሳን ታጋሊ ያይጉሉ ሰይፈ ቃልከ ወደ ምንቱ ካሊ ከመ ተሃብሉ ደቂቁ ኦ ክርስቶስ ለደመ ጴጥሮስ ባሕረ ጽድቁ ወለጳውሎስ ምቁ ተተሰብረ ሰርዌ ምልኩ ቤተ መሪራን ሕዝብ ማህበሎት የጽቁ ይሰረው ገጸምን ውስተ ሰፊደ በከመ ተሃብሉ ደቂቁ ተዘኪረከ ክርስቶስ ሐዋርያት ኩሎም ህየንተ ክቡር ደምከ እለ ከአው ደሞሙ አክሊለ ዘመሃበኒ ከመ ሳተፍ ገድሎሙ ወደ ምስላጽራርየ መጻበዮ ዝክሮሙ ከመ ለይሁዳ ተደምሰሰ ስሙ ውስተ ኩሉ ማረነ ማሌትና ማሌተ መላእክት ይግበረልና እግዚአብሔር በረኸት ጳውሎስን ጴጥሮስን ይኽፈለልና ከምቲ ንሶም ብእምነቶም ጸኒዖም ኣምላኾም ሰማዕትነቶም ዝፈጸሙ እግዚአብሔር ኣምላኽና ለመውን ኣባና ሓዲርካ መንግስትኻን ክብርኻን ክንወርስ ኣብ እምነትና ክንጸንዕ ኣብ ሓቂ ደው ክንብል ክትድግፈና ዘጸናንዕ መንፈስካ ክሰደልና ንልምነካ ኣለና ሰላምካ ከተብዝሓልና ነቶም ዝሓመሙ ክትፍውስ ዝደኸሙ ከተበርትዕ ፈሒሎም ዘለዉ ክትእክብ ንልምነካ ዝናም በረኸትን ዝናም ጠልን ኣብቲ ዘድሊ ስፍራ ብዓቐን ብህድኣት ከተውርድ ድማ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሳን ሕደገልና ካብ ክፋል ድሕነና እምበረ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከ ብሕልና ድንግል ኢኺ ምስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለከ ለኹን ንስኻ በነሰብረኽቲ የፍረ ማህፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ወስድ ደስ በልካ ኃጢአትና ንኽሓድገልና ነፍት ወድኺ ኢየሱስ ክርስቶስ ምንታና ማዕት ለምን ኢልና ኣሜን ይደልዎ ምልአብ ወወልድ ወመንፈስ ቅዱስ
ሰላም አድሬ ሰላም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ ቅዱስ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሃት ወክብር ለስሉስ ቅዱስ ይደሉ
አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ውስተ ኩሉ ምድር ወፅአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ሲመጽ ላሎታ ውስተ ኩሉ ምድር ወፅአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ይሴመ ጽላሎቶ ውስተ ኩሉ ምድር ወፅአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ይሴመ ጽላሎቶ ውስተ ኩሉ ምድር ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወውስተ ፀሐይ ይሴመ ጽላሎቶ ውስተ ኩሉ ምድር ወፅአ ነገሮሙ ወእስከ
ወእስከ አጽናፈ ዓለም በጻነ ወውስተ ጻይጽየመ ጽላሎቶ ውስተ ኩሉ ምድር ወፃ ነገሮ ወእስከ አጽናፈ ዓለም በጻነ ወውስተ ጻይጽየመ ጽላሎቶ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዝነወ ሉቃስ ቃለ ወልደ እግዚአብሔር ክርስቶስ አምላክ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ይቅረብ ሃላ ኣምላኽ ይቅረ ይበለልና ብሕጊ ወንጌሉ ይቁመና ቃሉ ሰሚዕና ንምግባር የብቅዓና በረኸት ቅዱስ ጳውሎስን ጴጥሮስን ሴና ይሕደር ሰላሙ የብዝሓልና ከምቲ ንሶም ጸኒዖም ዘስመርዎ ንሕና እግዚኣብሔር ኣምላኽና ክነስመሮ ጸናዓት መንፈስ ቅዱስ ዘጸናንዕ መንፈስ ቅዱስ ይሃበና ሐዋርያት ማርካዮም ጸሎት ኣብ ሰማያት ነበር ኣቦና ነበልና ንጽዋዕ ካለና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገል ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይሟን ወዲና ድንግል ማርያም መናግል ገብርኤል መልአክ ሰላም ለክለኹ ዕልና ክድንግል ይኺ ብስጋኹን ድንግል ይኺ ኣደ እግዚአብሔር ጌታ ሰራዊት ሰላም ለክለኹን ስጋነ ስብረት ረማህፀንኩም ብረኺ ወመልእተ ጸጋ እግዚአብሔር ምሳኺ ወፍስቲ ደስ ይበልኩ ሓጢአትና ንኻድገና ፍትወ ኢየሱስ ክርስቶስ እንታና ምሕድ ለምንልና አሜን። ነአ ወንጌለ መንግስቱን ጽድቁን ተበስር ዘወፌኒ ወፌካ ኣለኹ የዲያቆን ባላሞ መኑን ተነሱን ኣብ ልጆች ርእሰ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ
نزل عالم كبر المسكانة نعيخن وانجيل لوقاس معرف شدشته كاب قطر 10 خصاب 10 كنا دما بتورحاتتي كسلنا بكرن ديبه ليت بملئتا بصلوت ناب أملاخ نقي حادره مدري مسواقح ندك أمزامرتو ناب تصوعهم كباتاتهم حواريات إلو السمايم 10 كل تحره سمعن بيتراس إلو السمايو أندرياس دمحو يايقوبن يوحنسن فيليبوسن برتلموسن ماتيوسن توماسن يايقوب ود الفيسن اتقنا اتباهله سمعونن يهودا ودي يايقوبن اتزت حازو يهودا اسقرتاون مساتاتهم وردو دما سات أبز بلبوتا دو بله بزحات كاب دك أمزامرتون أزي بزحزم خاء كاب بزول يهودان يرساليمن جم بحر تيرسن سيدانان كسمعو كاب حماما وين كحاويو زمصو أبو نبرو وتوم برخصات منافس الساقيو زنبرون حويو وتوم زبخاء كلاتهم كتنكي ويدو لنبرو كابو حيلي وصنبرمو نبزلو أحويهم كابوريت النبياتن حنتقال كابت ودقسي سماين مدرين كحل فقلل بلا كرسن دك أما زامرتو نأمن قال قدس أنجيل ሕዝብ ቅዱሳን ሐዋርያት ክቡራን አርድእት ልዑላን አእማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ወኩሎሙ ሐዋርያት ፈድፋደቦም ሞገስ በሃበ ኩሎሙ ሕዝብ ቅዱሳን ሐዋርያት ክቡራን አርድእት ልዑላን አእማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን ጴጥሮስ ወጳውሎስ ወኩሎሙ ሐዋርያት ፈድፋደቦሙ ሞገስ በሃበ ኩሎሙ ሕዝብ ሃሌሉያ ይቤሎ ጴጥሮስ ለጳውሎስ ጥባእኬ እሆየ ጳውሎስ ወኢትናፍቅ እምዝዳግመ ኢንመውት ዳግመ ወእምዝ ዳግመ ኢንመውት ሃሌሉያ ይቤሎ ጴጥሮስ
ወእምዝ ዳግመ ኢንመውት ወእምዝ ዳግመ ዳግመ
ኢንማ ውእቱ ዳግመ ኢንማ ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ወእምዝ ዳግመ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት እምዝ ዳግመ ኢንመውት ዳግመ ወእምዝ ዳግመ ኢንመውት ይቤሎ ጴጥሮስ ለጳውሎስ እባክህ ጳውሎስ ወኢትናፍቅ እምዝ ዳግመ ኢንመውት ዳግመ ወእምዝ ዳግመ ኢንመውት ሕዝብ ቅዱሳን ሐዋርያት ክቡራን አርድእት ልዑላን አዕማደ ቤተ ክርስቲያን ሰመየ ስሞሙ ደቂቀ ብርሃን
ወኩሎሙ ሐዋርያት ፈድፋደ ሞገስ በሀበ ኩሎሙ ሕዝብ ሃሌሉያ ይትፌሳ ልብኪ ወድንግል ወይትለአ ቀርቼ በክብር ሰማይ ዳግሚት ብእቲ ድይነ ዓለም ወበወልድኪ ኮነ ሰላም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ለእግዚእነ አምላክነ መድኃኒነ ኢየሱስ ክርስቶስ በረከተ ጸጋ ሀብተ ረድኤቱ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ሀብተ ረድኤቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም
ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ መዓልቲ ካብ ሙታን ተፈልዩ ዝተንሥእ ምስጋና ናብ ሰማያት ዝዓረገ ኣብ የማነ አቡኡ ተቐመጠ ብሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ ይቅረ በለልና። ምስጋና ንወልድ ምስጋና ንመንፈስ ቅዱስ ይሁን ለሎሙ ቅዱሳን ዘለዓለም አሜን አሜን። ይሁን ይሁናልና። ቅዱስ ስሉስ እግዚአብሔር ሕያው ተሳለን ስብሐት ለእግዚአብሔር ኩሉን ዝበጠርካን ዘይትረአ ኣምላኽ ብኩሉን እንትናና ነምልኸካ ኣለና። ንኽልጦ ብሓያል ዝኾንካ ጐይታ ናይ ንጓ ምስጋና ንውፍየልካ ኣለና። ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ብቅዱሳኑ ዝዓርብ ናይ ብቁልቲ ቃሊኻ ንክስኻብ ፀቋር ምስጋና ባሩኽ ሶላይት መላእኽትን ትምስገን ኢኻ። ብኢ ዘይተፈጠርካ ዋ ዝበጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስና ንቐርብ ኣለና። ጐይታ ንሕና ባሮትካ ንጹህ ምስጋና ንውፈለና። ህዝቢ ከዓ ንዓኻ የመስግኑሎ ኣምላኽ ብርሃን ይወ ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነብዚ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትን መምህር ቅዱሳን መሰረት ዓለምን ዝኾንካ ጸሎት ንጽሓነት ትቕበል። ኦ ወልዲ ዋሕድ ንኣኻ ነመስግና ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽዋዓካ ንኣና ዝኾኑ ኩሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነብሩ ዘይብሉ ንጽሕ ኣቦ ጻጸን ቁንቁንን ዘይበላሽው ሃብቲ ዘለዎ ነቶም ንጹህ ልቢ ዝኣምነኻትብ ንመላእኽቲ ከመስግንዎ ዘብትዎም ዓለም ከይተፈጥረ ዝነበረ ዘይጠፍሕ ሓላዊና ብርሃን ኢኻ። ነታ ባና ዝነበረ መዝገብ ጽልመት ታሪሕካ ብፍቓድ ኣቦኻ ብርሃካልና። ካብ ማዕሙቕ ጸልማት ናብ ብርሃን ኣውፃእካና። ካብ ሞት ኣድሕንካ ህይወት ሃብካና። ካብ ባርነት ሓር ኣውፃእኻና። ብመስቀልካ ናብታ ኣብ ሰማያት ዘሎ ኣቦኻ ቐረብካና። ብወንጌል መራሕካና። ብነቢያቱ እናዘዝካና። ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻና ኣምላኽና ክንውድስን ብዘይምቁራፅ ኩሉ ሰዓኻ ነመስግንን ብርሃን ሃበና። ህዝቡ ንዓኻ ይውድስ ኣለዎ
مسابو لعلو كل نزغنك يسوع ديابير مسنا جلال من قزغاز مسقانا زي نسالسا قزي كافنا نقرب لنا كل فترة دما بمرعاد منفس فرحاتني مسكنا كالو أخل زور أخل نفس روح لو نفس صار كان باغاتني عم نبرو منافس زمت أو محسما ولاد كوانا زدخا كبت فات وربي وزغن كان نسخا خانبتنا جلال متدفع مدحان زلوت أقمي قوي زغن كان نسخا خانتهم باريش النقطة دحنتهم دربدا زلو خاب سقها تحوي نتما بصر ما صرت له خمساتهم تنبر كم ما صرت مزفت حقنا مساخين زبخين زناززم نتهم صامود ما بمسقل زبجوم نتهم توكلنا كل معات كان ازمل السندر نسخا قويتنا بيتنا ورياتن بحبو نزا مسكون خان اغان ودسنا مسكن كللنا اما دريوت من تغن عرفا امين فقر كان قبرنا بتزاتك كمن ملالس كبرنا وقويتان كلنا عشتنا عبيتنا من محضر النهزب النقاسان ما قاسيهم بمرات كحلو وقويتان املغنا برغم كسنات كايمان كلنا أوغويت بعلم مسكانا نعاب نولد منفس قدسن يقبع لمن كل ساعة نولد ولدان زي ودع نزل عالم عالم لا عالم ولا تولد زيها لك العالم قاهو صقا زاغزيابير يهالو مثل كلك مثل منفسك لا أملاك هلنا لبك እግዚአብሔር አዋብ ብርሃን ይንኽሉ ዝኸውን ሓይሊ ዘለዎ ንኽሉ ነብሱ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመረ ዘይሓለፈ ሓጎስ ዝብ ካብ መዓንቀፍ ፀልማ ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነታ ብምፍራሕ ብምርዓድ ንትልመኖ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ጎይታ ንሕና በረትካ ነመስግነካ ኣለና ጀያ
እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕቡራት ብርሃን ንሓንካሳት እግሪ ንለምጻማት መንጽሂ ብሕማም ተታሕዙ መሕወይ ንጸማማት ወስኾንካዮም ንመዘለፎ ንጸልማት ካስኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ አብልሎ ቅዱሳኑ ዘብር ፀሓይ ብምድፍታውን ኩሉ ስልማት ዓለም ዝፈጠረ ይሰብ ንምድሓን ተወሊድካ ንኩሉ ተገለጽካ ነፍስ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላው የዚ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ እንቲ ዝንሕና ባረትካ ንውድሰካ ኣሎ ጎይታ ነዚ ቅዱስ ምስጋና ሳልሳይ ግዜ ናባኻ ነቐርብ ኣለና ዘይልወጥናት ካብ ነዛብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረቂ ዝሃብካና ዘይፍታሕ ክንፈታሕ ድማ ምሰብኻ ፍቅሪ ገበርካልና ኣብ ማእኸልና እንኳ ድማ ዓረካና ጎይታ ነቶም ዝልምንኻ ስምዓዮም ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳ ዓወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ዘለዓለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ንፅህን ዓያሾ ኣለብም ንጥፉኣት ምለስ ኣብ ቤት ማእሰርን ዘለውና ድሕነ ጎይታና ናመለኽናን ብሩኽ መንግስት ናትካ እሞ ንኹልና ፀግዕ ኹነና ወለኩልና ኮን ፀወነስ መለከ እግዚኦ አምላክነ መንግሥት በሮ ጸጋሁ ለእግዚአብሔር ያሉ ምስለክሙ ምስለ አእኩትዎ ለአምላክ ስናን ዝኾንካን ዘይትልወጥ ንዓኻና መሰረት ጥበባትን ዓቀባ ኣልባብና ንዒልብናና ዘብራኻልና ጸልማት ሕልናና ርሒቅ ኣብናትካ እምሮ ዝኸለልካና ንስኻኻ ነትን ጥፋት ወፈይ ናይ ጥሰብ መስቀል ወድኻ ድሓንካዮ ብዘይጠፍካ ዓደስካዮ ትእዛዝካ ድማ ስተታት ጠፈ ነቲ ጠፈረለኻዮ ሞት ወድኻ እንተበጃኻዮ ጎይታ ምእንቲ ዝንሕና ባረትካ ነመስግነካ ንስየብሃከ ንውድሰካ ኣለና ሊቃነ መላእኽቲ ብዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣለና ንውድሰከ እግዚኦ ሃብወት ጎይታ ንዓኻ ካብ ማዕምቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታ ዝርኢ ንጭንቕ መንፈስ ሸለል ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓሊ ንግፋዕ ዝብቀለሎም ዓርኪ መናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ
نمبلت كدان زغتا مازالنا تامر امزغانا امنتن قوى منفسنا بصقان حيلن كتكون تخلبة كريستيان كون مرازب وقويتا كيرفنا كل ساعنا خلنا ودسنا بو امثال منقس قابل باتنا نفلت علونا باخام فقر ودخان قويتانا إيسون بو مسغانا صنعاتون زلكان زل عالم عالم اكزينا يسوس زبطو لك سبحات وإهزن العالم سبحات لاب لزان كهنم كبد نوام سبحات لول وسنوت نهمام سبحات لمنفس قدوس لزهوس أنم أريام آمين يبلو ملائكة السماء بشدانك قالوا سلسبا قالوا بأماني السمو بماريام ولادتي لمننا محر أملاخ محرنا مهليتنا مزمرنا عطانا كله تقبل لنا اتحجين أرجو مسوعة دما سخات خبر له تحقوس له نحنا دما قز كان نريق له قبرلنا أو دعمتنا بارخلنا قدسلنا برخات قدسان أبوتاتنا بيتروسن باولوسن كفلنا كم تنساتهم كسعموت أمنات كوينهم كاب سقلت كاب سيف كيفرحوا كسعموت داتا أم بناتكا بقالكا بسمكا أمنات كوينهم زترخبوا نحنا دما سمام كنصوع كلنا نعتاتهم كنذكر كلنا ساتهم زحلفوا كنحلف صنعاتهم كنصنع كسعموت انتقنون كم عاتهم أمنات كوينا خنركب نعتاتهم زصنع خان عنا دما ناي صنعات منفس عدلنا سمام طرح زي كنا خنصوع سنتاي دا تكبارهم كنقبر أسرهم كنكتل زحلفوا كنحلف እግዚአብሔር أملاخنا ጸጋ خاب زحلنا بنا دينا قدس رنقل مريم ملادنات بنا ملاك ترادانات بنا نبياتنا ورياتنا صادقان سمايتات صلوتات فلينا كم تنهوريات زمهر كايوم بسمايات ربنا النفس أركاهم تاب سماكم ربما مدريخنا لتنقرانا لمحبنا نزبط لنا بدلنا وزحرنا رمضنا وسنحنا قبلنا وفعلنا إنما نفذنا إتاتونا من قصدنا حيلا كبر نزل عالمنا تقيم معنا لنا رسل مريم نقول كبرين مرسام تسلام لك الله لنا خير نقريها مسكانا نقريها لزابير ويكسر وسلام لك الله نسخانا سبرات والمحسنكم لهم تذكاجر وذلك كاتنا هذه الرحمة رسول من تنقل أشكر إنجلس كاشمي جابير توات كامش برسالني ما نسور بريقوز فسي تتكا مرسالني أنا أقرأ يسكر سكميسر لنا يبيلومو إيسوس لأردائه هورو ومهارو لزيامن وانجيل منقسط سمايات ويبيلوم هورو ومهارو لزيامن وسط كل مدر وصان غرومو ويبيلوم هورو ومهارو لزيامن واسك أزناف عالم
በጽሐ ነቢቦሙ ወይቤሎሙ ሁሩ ወመሃሩ ለዘያምን ወገሰጸ ነገስተ በእንቲአሆሙ ወይቤሎሙ ሁሩ ወመሃሩ ለዘያምን ሀረየ ዓሰርተ ወክልኤተ ሐዋርያተ ሲሞሙ ኖሎተ ወይቤሎሙ ሁሩ ወመሃሩ ለዘያምን ወንጌለ መንግሥተ ሰማያት ይቤሎሙ ኢየሱስ ለአርዳኢሁ ሁሩ ወመሃሩ ለዘያምን ወንጌለ መንግሥተ ሰማያት ወይቤሎሙ ሁሩ ወመሃሩ ለዘያምን ውስተ ኩሉ ምድር ወጻ ነገሮሙ ወይቤሎሙ ሁሩ ወመሃሩ ለዘያምን እስከ አጽናፈ ዓለም በጽሐ ነቢቦሙ ወይቤሎሙ ሁሩ ወመሃሩ ለዘያምን ወገሰጸ ነገሥተ በእንቲአሆሙ ወይቤሎሙ ሁሩ ወመሃሩ ለዘያምን ሀረየ ዓሰርተ ወክልኤተ ሐዋርያት ሲሞሙ ኖሎተ ወይቤሎሙ ሁሩ ወመሃሩ ለዘያምን ወንጌለ መንግሥተ ሃሌሉያ ሃሌሉያ ይቤሎሙ ኢየሱስ ይቤሎሙ ኢየሱስ
ለዘ ያአምን
ሰማያት ወንጌለ መንግሥተ ሰማያት ወይቤሎሙ ወመሃሩ ለዘያምን ወይቤሎሙ ወመሃሩ ለዘያምን ወንጌለ መንግሥተ ሰማያት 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 ወንጌለ
ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወይቤሎሙ ሁሩ ወመሃሩ ለዘያምን ወይቤሎሙ ሁሩ ወመሃሩ ለዘያምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወይቤሎሙ ሁሩ ወመሃሩ ለዘያምን ወይቤሎሙ ሁሩ ወመሃሩ ለዘያምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሃሌሉያ ሃሌሉያ የቤሎሙ
ኢየሱስ ለአርዳኢሁ ሆሩ ወመሃሩ ለዘየአምን ወንጌለ መንግሥተ ሰማያት ወይቤሎ ሞሩ ወመሃሩ ለዘየአምን ውስተ ኩሉ ምድር ወየጻ ነገሮሙ ወይቤሎ ሞሩ ወመሃሩ ለዘየአምን ወእስከ አጽናፈ ዓለም በጽሐ ነቢቦሙ ወይቤሎ ሞሩ ወመሃሩ ለዘየአምን ወገሰጸ ነገሥተ በእንቲአሆሙ ወይቤሎ ሞሩ ወመሃሩ ለዘየአምን ሀረየ አሰርተ ወክልኤተ ሐዋርያተ ሲያሞሙ ኖሎተ ወይቤሎ ሞሩ ወመሃሩ ለዘየአምን ወንጌለ መንግሥተ ሰማያት ተሳሃልከ እግዚኦ ምድረከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከል
ناي بركة ناي ولد فقري ناي منفس قدس هابتي مسكلنا يكون أو دعمتنا بارك لنا قدس لنا ماليتنا مزمرنا قداسينا مسواتنا قداموت كم تقبل كله من عنا دما تقبل لنا نعخان خبرين عنا دما قد كان مرأي قبرلنا بركات قدسان أبوتاتنا بيترسن باولسن كفلنا كنت نساتهم مبقد مخاق سعموت أمنات كوينم ترخبون نحنا دما أبزخونا بوتا أبزخونا قزي أبزخونا خونتات دما سعموت أمنات كوينم نركب نعتاتهم زسنا عخانا عنا دما نايت نعات منفس عدلنا بسمايات تنبر أبونا سمكاي قدس من قستغات مصا فقاركا غمتا بسمايكم دما أمدريخون نعلات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا نعوسنا ندقلنا كاكفاد احنا ننبر فتنا يتأتونا من قسن حيلين كبر نزل علمنا تكايما أمين وزت يا مريم بنا قدس جبريل ملا سلامتا سلام لك الله بحلنا غدن قليخي بسقاخون دنقليخي عدي زيابير صبات قويتا سراوي سلام لك الله نسخي كاب أنس برختيخي فركر سقوم برخيو أو ملتا تسقى زيابير مساخي أو فسيت الدس بالكي حتياتنا أخسر يلنا نفت ودخي يسكر ساسم انتانا محرات لمن لنا آمين زرفة دم هليت مزمور زيابير كلي قبل له جنبار قداسيه كناتو إنا بسم آب وولد ومنفس قدوس هذا أملاك أمين التحوي أبزل بنازخون من تجزار سمون من تخان نصم سواتي أبزقربلون زعرقلون جزية كبيت كريستيان كي وسأخا محرت من تغتركب سريت حتيات لمن نتم انت غازت اللن زقربن كان أي تحدى قدعة كما يكمتنت زيتت أمك أزوصو حبير كاخيت وسأ أوشت بيت كريستيان كون كاد عن تخاين سنبلو نتم انت غازل من سريتن من تقولهم حطان أملاخهم كان حسيل لهم ظلمنا نسمع أتاسب سريت حتيات كقبل انت دا أتدلخون كاس سلام انتاي كبيت كريستيان توسأ سلام انتاي كخالق من انت غادنين محرز لمن نسخاب محتم سماء ومرعو كرسوس حتم كنا سغادا سلام انتاي كنت خونكا بيت كزيتي كاب هاجرنا بهاجر بالبخات تزور مبعار بيت كريستيان دقة توساكايا بعدي أما خلاص لزي ركب نسخان زل عالمنا بقى من تغيت أتو أفدقي أغتعص والكايا مرعويا أبز مسأجزي حسيتون مرعويا معصة تخفتلو تمقبون بعد جنا أيتو وهبون موكابو أيت عمن إيو أبجزي خب كابو سجاو خبلع في السمك بجرز سوء مرعو زرعي من الله ودك زي أبي رابز علم حدش جبره علم كابز في التركة بيجكعوكم إذا جبره البون أبجزي مرعو كابو خبل عن بوز أمن كا كسعزل علم هي وكينو كنبرن أبكر مهواريات قدس جون كبر دومن سرعه أبجزي مرعو مبلع مستنزخنا دما بعلو يسوع كريستوس إيو قدس جون كبر دومن كسعزل علم نسرت حتيات بو هي وان كنكون ذهبنا أملاخنا بروخ إيو نعو كسعزل علم مسجانا يخون آمين ناين الصحات علوت وقوي تقول العالم زحسكا እግዚአብሔር አብ ቁስነ ነፍስናን ስጋናን መንፈስናን ትፍውስ ንስኻኢኻ በአፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርስሓኹ እዚኣን ቤተ ክርስቲያነይ ካህንፃየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኸውን እዩ ዝበልካዮ ንስኻ ኢኻ ሰብኡቱና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጎይታነ ዘማገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎም እንተማሕፀናምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻውን ተፈትሑ ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ
እግዚአብሔር አምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ህይወት ብርሃን ካውን አብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ለዋህ መፍቀር ሰቢኻ እሞ እግዚአብሔር አምላኽና በዓል ብዚ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገመን አድሕኖም ኦ ጎይታ ብእንዛረበን ብእንሰርሐን ብእንሓስበን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚአብሔር አምላኽና ንስኻ ለዋህ መፍቀር ሰቢኻ እሞ ኦ ጎይታ ተፈታሕና ናጻ ዝወፃና እንግበረና ንኩሉ ዝብኻም ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻውን ፍትሓኒ ኦ ጎይታ ኣዕርፍ ነብሲ አቡነ እንጠንዮስ ኦ ጎይታ ንብፃን ጳጳሳትና አባ መቃርየስን አባ ሽኖዳን ዘክሮም ንብኣው አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበ ስልጣን ብጽድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን አናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለ ዝኽታማትን ሰብኡትን አንስትን አረገውትን ህፃናትን ኣብዛ ቅዱስ ቤተ ክርስቲያን ካ ቆይሞም ንዘለዉ ህዝብኻን ኩሎም ዘከር ብእምነት ክርስቶስ አጽናዕዮም ኦ ጎይታ ብቑና ሃይማኖት ጸኒዖም ንዝመቱ ቦታትና ነዴታትና ናሕዋትና ናሓትናን ዘክር ነብሶምን ምስ አብርሃምን ይስሐቅን ያዕቆብን አንብር ኦ ጎይታ አዕርፍ ነብሳታ አግብርቲ ጓይማቲከ ኩሎም ሰማዕታት ኤርትራ ንዓናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን ምስ ካዓትን ለወጣ ሃይማኖቶምን ምስ አረማውያንን ካብ ምጽንባር አድሕነና ኦ ጎይታ ጥበብን ሓይልን ልብን ምስትውዓልን አእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዓ ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈይ ወጽሓፈልና ብጎይታና ኢየሱስ ክርስቶስ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓን ንዘለዓለም ዓለም አሜን። እግዚአብሔር አምላክ ይመስገን። ክምልካ ዲኻ ጸላኢኻ ይደፋእ ቅናዕ
ብዙሕ ዝእረማሉ ከዋክብት አርአትያት በከዋክብት ክትከውናሉ ከምኡ ሓሪፉ ኣሎ ስለዚ ኮነ ኢልካ ክእረም ኣለዎ እምበር በብግዚኡ ብርባሽ ክኸውን بسم آبن والدن منفس قدسن حد أملاخ منفس قدس بآخاب سمايا سمايات وردو نزم سوات زد اللان زقدس اللان زعل زياخ ندي تفرحيا إذا سعى زياخ ندي تستمميا سلام إزيابير مساي مس كل من من تقولوا بسمنان بفرحاتن قمن صليون رها بكواكب أرض وسماء كل سعي أراي مسكن أبريها بكواكب أرض وسماء بكواكب أسرق وسماي ها بئسي إيمانا نزوبا بيتك بجزي قداسي وإسم أمساه تقدسات
ወይታገሰ እስከይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድ እምቤተ ክርስቲያን እስማማሰነ እግዚአብሔር ዋሳሃቀረ ቁመተ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝ መሃሩን ሐዋርያት ባብጥሊሶም አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቦ በስተ ወወርቅ ሰማያት ወሃብ ሕይወት ለኩሉ ዓለም። ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ባይትምለስ ተቖጢኻ ድማ ካብ ባርያኻ ኣይትፈለ ረዳእ ኹነኒ ኣይትግደፈኒ ኣምላኸይን መድሓኒን ኢኻ መሸለላ ኣይትበለኒ ኣውለጀ ጭርዮ ኦ ጎይታ ነዚ ቁርባን እዚ ንዓኻ ንዘቕርቡን ምእንቶም ንዘምፅን ዘክርን ኩሎም ኣብ ሰማያት ዘላ ዓስቦም ሃቦም ብዝብለፀ ድማ በዛዕለ እዚኣ ናባኻ ንዘምፃልካ ባርያኻ ተቐበለሉ ቁርባን ኣበል ጻድቕን መስዋዕቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሕድን ሕቡእን ግብርን ዝኸሩ ናይ መሃረትካ ኣማሃኦም ተቐበል ኣባይቶም ካብ ኩሉ ሰናያትካ ምላክ ቅዱስምካ ምድሪ ከም ዘከሩ ኣብ ሰማይ ዘሎ መንግስትኻ ዘክሮም በዚው ንዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ባይትምለኽ ተቖጢኻ ድማ ካብ ባርያኻ ኣይትፈለይ ረዳእ ኹነኒ ኣይትግደፈኒ ኣምላኸይ መድሕኒኒ ኸመሸለላ ኣይትበለኒ ኣውሎጀ ችርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግዮስ ማንጦስ ባላመጦን ኣለትኒኒ ኣሜን ክርስቶስ ኣምላኽና ዝህብስ እዚ ንስሬተ ኃጢአት ዝብኻኸውም ብሓቂ ብየማን ክዓተብ ብኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ ዝህብስ እዚ ንስሬተ ኃጢአት ዝብኻ ይኹን። ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልስቦፍታን ከም ዝገነዙ ኸሞ ከም ሰመርካሎም ከምኡ ኸዓ ንዓና ስመረልና ካብ እግዚኣብሔር ኣብ ስሬት ኃጢአት ንምርካብ ዝቕዳስ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኦ እግዚኣብሔር ኣምላኽና ኣብ በረኻ ቁርባን ኣብኤል ተቐበልካ ኖ ውሽጢ መድከብ ንኣብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብዶረና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸ መባእን ቁርባን ተቐበል በጂ ኃጢአት ይኹን በዚ ዓለም ዝን ብዝመፅን ሰናይ ዋጋ ፍደዮ ለምን ኩሉ ሰዓት ንዘለዓለም ዓለም እግዚአብሔር ጎሳየ እዩ ዝዶለኒ የብለይን ኣብ ልምሻኸ የውዕለኒ ናብ ዝዓርፍሉ ማይካ ይመርሓኒ ንሱ ንነፍሰይ ይህድኣ ምንቲ ስሙ ኢሉ ብመንገዲ ጽድቂ ይመርሓኒ በትረኻን ምርሑስካን የጸናንዓኒ እዩ ንስኻ ምሳይኻሞ ብሩባሩባ ደለሞትት ዋን ተኸድኩ ክፉ ኣይፈርህንየ ንስኻ ኣብ ቅድሚት ጸላተይ ማእዲ ትሰርዓለይ ንርእሰይ ብዘይቲ ትለኽዮ ጽዋኤይ መሊኡ ይጅርብብ ኣሎ ብሓቂ ሳልን ምሕረትን ብኹሉ ዕድመይ ትሰብዓንየን አቤት እግዚአብሔር ድማ ንዘላለም ትነብር እየ ሃሌሉያ ምስራና ንአብ ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረብ ወይን ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓኒ ህይወት ነፍስናን ስጋናን መንፈስናን ይኹን። ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን ምላእን ሰናይ ነገርን ህይወትን መድኃኒትን ስርየት ኃጢአትን ንፈውስን ንልቡናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሑን ጥዑምን በረኸትን ይኹን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ።
ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋህድ ጐይታናን መድሓናን ኢየሱስ ክርስቶስ እውን ብሩኽ እዩ ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኹሪ ክርስቶስ ካህናት ዝኾነ ናይ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልና ንዕምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ንዘለዓለም ናትካ ይማኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኹ እዩ ምልተጸጋ እግዚኣብሔር ምሳኺ እዩ ፍስእቲ ደስ በልካ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትኻን ቁርባንካን እውን ብብሩህ ገጹ ይቀበለልካ ኦ ጐይታ ከተድሕነኒ ስምር ኦ ጐይታ ከተድሕነኒ ስምር ኦ ጐይታ ከተድሕነኒ ስምር ኦ ጐይታ ከተድሕነኒ ስምር ሓንሳብ ኣብዘት ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም አሃዱ አሃዱ ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎሙ እስመ ጸንዐት ምህረቱ ላዕሌነ ጽድቁ
ኩሉ ለዓለም ስብሐት ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ለጸሎት እግዚኦ ተሳለነ ሰላም ለኩልክሙ አኮ እቶ ለገባ ርእሰ ናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቡኡን ጎይተናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማዕቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኣሃ ዚኤ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቦን ጎይታና ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቐብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣሎና እጹብ ኣሰብቁ ከመይ ይማረነ እግዚአብሔር ወይሰሃላይሌነ ወይትወንጨፍ
ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታ በምስጢር ቡሩክ ወይስረይ ለነ ኃጣውኢነ ኪርያ ላይሶ መፍቀር ሰብ ስለዝን ልምነካለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትናን ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣንን ምኽሪ ኹፋኣት ሰባትን ምልዓል ጸላን ኦ ጐይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጠምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ጸላን ክረግስ ስልጣን ዝሃብካና ንስኻ ካብ ምኻብ ኩሉ ኽፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሑም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ለምን ኩሉ ሰዓኒ ዘለዓለም ዓለም ተንስ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ወካዕበ ናስተበቅ ወዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ እለ ያበውኡ መባ በውስተ ቅድስት አሐቲ ተላዕለ ኩሉ ቤተ ክርስቲያን መስዋዕተ ቀዳሚያት አስራት አኮቴተ ተስካር ዘብዝቦ ዘህዳት ዘህቦ ዘገሃድ ወለእለሂ ይፈቅዱ የሃቡ አልቦሙ ዘይህቡ ፍትወቶሙ ዘበሰማያት መንግሥተ ይጸጉ ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክነ በእንተ ለያበውኡ መባ
እንስኡ ለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ አብ ሓደ ንጹህ ዝኾንካ ናይ አብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ልምን ንምሕፀንን ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ እዚ እትኸደ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ሄር ኣቦኻን ምሳኻ ማዕረ ምሕወዮም ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ነዳ በምሳል ሰለስተ መዓልትን ሰለስተ ለይትን ዝነበርካሉ መኻብር ኣብ ዝበሩኽ ጻሕሊ ዘንቢርና ኣለና እሞስ ነዳ እውን ስጋኻ ከም ዝገነዙ ከም ኣድያዎስ የፍኒ ቀዲሞስን ግበረን ብኡቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ዘበዊና ዋርያን ትያን ብርብእሲ ወሰልቡን ቂሜው በጨለ ወጨና ተበጸለ ላለ ቤት ወይ ላለ መንሄ ስድዶ ኦ ለእግዚአብሔር በፍርሃት ቅድሚያ ወንሴብሐከ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይ መድኃኒትን ብዝኾነት መከራ መስቀልካ ኻባና ናይ ሓጢአት ማእሰርቲ ዝበታካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ገልገልትኻን ሃዋርያት ኦፊልካ መንፈስ ቅዱስ ዘሕድርካሎም መንፈስ ቅዱስ ተቐበሉ ንዝሓደክምሎም ሓጢአቶም ክሕደገሎም እዩ ንዘይሓደክምሎም ግና ሓጢአቶም ኣይክሕደገሎም እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንኽሰርሑ ንጹሃን ኣገልገልትኻ ካብዚ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልን ኣሎና ምእንቲ ዞም ባሮትካ ሰቡትን ኣንስትን ኣቦታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ዘለዉ ኩሎም ምእመናን ምእመናትን ንልምነካ ኣሎና መንገዲ ምሕረት ፅረገልና ኩሉ ማእሰሪ ዓመፃ ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኮነ ብምዝራብ ወይ ከዓ ብፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባረኸና ቀድሰና ነፃ ግበረና ንኹሉ ህዝብኻ ፍትሓዮም ኣይርፍ እግዚኦ ነፍሳታ ኣግበርቲከ ወኣይማቲከ ወለተ ሚካኤል ፍርሃት ስምካ መልኣልና ቅዱስ ፈቓድካ ብምፍጻም ኣጽናዕና ኦለዋ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ ሞ ምስጋናን ክብርን ንዓኻ ነቕርብ ኣሎና ሰማያዊ ዝኾነ ኣቦኻ ምሳኻ ማዕረ ማሕወይም ብዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም
በእንተ ቅድሳት ሰላማዊት ሰላምን አስበዶ ተመር እግዚአብሔር ያስሳለመነ በሳህለ ዚያሁ አሜን። ክራይ ላይሶን እግዚኦ ተሳሃለን። በእንተ ሃይማኖትን አስበዶ ተመር እግዚአብሔር ያህበን እንቲያሁ ሃይማኖተ በንጹህ ንዕረብ አሜን። ክራይ ላይሶን እግዚኦ ተሳሃለን። በእንተ ማይበርን አስበዶ ተመር እግዚአብሔር እስረ ፍጻሜነ በህብረተ መንፈስ ቅዱስ የቀበን አሜን። ክራይ ላይሶን እግዚኦ ተሳሃለን። በእንተ ቅድሳት ነፍሳት አስበዶ ተመር እግዚአብሔር በሁሉም እንዳይቤነ ፍጻሜ ሰጀስ ይጸድወን አሜን። ክሪያ ላይሶን እግዚኦ ተሳሃለን። በእንተ ነቢያት ቅዱሳን አስበዶ ተመር እግዚአብሔር ምስሌሆሙ ይሁልቆን አሜን። ክራይ ላይሶን እግዚኦ ተሳሃለን። በእንተ ሐዋርያት ላታን አስበዶ ተመር እግዚአብሔር ያህበን ናስምር በከመ እሙንቱ አስምርዎ ወመድፈልተሙ ይድፍለን አሜን። ክራይ ላይሶን እግዚኦ ተሳሃለን። በእንተ ቅዱሳን ሰማዕታት አስበዶ ተመር እግዚአብሔር ያህበን ንፈጽም ሺያ ሀዲእዘ አሜን። ክራይ ላይሶን እግዚኦ ተሳሃለን። በእንተ አቡነ አንጦንዮስ ሰማዕት ናስበዶ ተመር እግዚአብሔር ያህቦሙ ሺያሆሙ ለነዋህ መዋዕል በልቦና ያርትኡ ቃለ ሃይማኖት በንጹህ ልብ ዘንበለ ነውር እስመ እሙንቱ ቀዋሚያኒሃ ለቤተ ክርስቲያን አሜን። ክራይ ላይሶን እግዚኦ ተሳሃለን። በእንተ ቀሳውስት አስበዶ ተመር እግዚአብሔር ያስየስልምኔሆሙ መንፈሰ ድህነት ጻድቅ ወፍርሃተ ዚአሁ እስረ ፍጻሜ የጸዱ ወጻማሆሙ የተወረፍ አሜን። ክራይ ላይሶን እግዚኦ በእንተ ተሳሃለን። ዲያቆናት አስበዶ ተመር እግዚአብሔር ያህቦሙ ምርዋፀ ፍጹም ይሩጹ ወበቅድስና ይጥረቡ ጻማሆሙ ወፍቅሮሙ ይዛከር አሜን። ክራይ ላይሶን እግዚኦ ተሳሃለን። በእንተ ንፍቅ ዲያቆናት ወናዱኒስጢስ በመዘምራን አስበዶ ተመር እግዚአብሔር ያህቦሙ ጻድቅ ሃይማኖቶሙ ይፈጽሙ አሜን። ክራይ ላይሶን እግዚኦ ተሳሃለን። በእንተ መበለታት ወማእስባት አስበዶ ተመር እግዚአብሔር ይስማ ስእለቶን ወፈድፋደ ጸዳ መንፈስ ቅዱስ ይጸድዎን ውሳ አልባቢሆን ወይትወደፍ ጻማሆን አሜን። ክራይ ላይሶን እግዚኦ በእንተ ተሳሃለን። ደናግል አስበዶ ተመር እግዚአብሔር ያህቦሙ አክሊለ ድንግልና ወይኩን ለእግዚአብሔር ውሉደ ዋዋልደ ወይትወደፍ ጻማሆሙ አሜን። ክራይ ላይሶን እግዚኦ ተሳሃለን። በእንተ መስተአድሳን አስበዶ ተመር እግዚአብሔር ያህቦሙ አስቦሙ በተጀስ ይንስኡ አሜን። ክራይ ላይሶን እግዚኦ ተሳሃለን። በእንተ ህዝባውያን ወመሃይምናን አስበዶ ተመር እግዚአብሔር ያህቦሙ ሃይማኖተ ፍጹም በንጹህ ይቅረቡ አሜን። ክራይ ላይሶን እግዚኦ ተሳሃለን። በእንተ ንዑሰ ክርስቲያን አስበዶ ተመር እግዚአብሔር ያህቦሙ መድፈልተ ሰናይ ወህጽበተ ዳግም ልደት ለስርየተ ኃጢአት ወበማኅተመ ቅድስት ሥላሴ ይህትመሙ አሜን። ክራይ ላይሶን እግዚኦ ተሳሃለን። በእንተ መፍቀሪ እግዚአብሔር መራሒ ሀገርን አስበዶ ተመር እግዚአብሔር ብዙኃት ሰላም ይጸዱ በመዋዕሊሁ አሜን። ክራይ ላይሶን እግዚኦ ተሳሃለን። በእንተ መኳንንት ወስልጣናት አስበዶ ተመር እግዚአብሔር ጥበበ ወፍርሃተ ዚአሁ ያህቦሙ አሜን። ክራይ ላይሶን እግዚኦ ተሳሃለን። በእንተ ኩሉ ዓለም አስበዶ ተመር እግዚአብሔር ያድም ሀልዮ ወያሀሊ ለለ አሃዱ ጻድቆ ዘይሴኒ ወዘይሄይስ አሜን። ክራይ ላይሶን እግዚኦ ተሳሃለን። በእንተ ለይነድዱ በባሕር ወበየብስ ወበአየር አስበዶ ተመር እግዚአብሔር በየማነ ሳይል ይምርሆሙ ወያድብኦሙ ሀበ ማኅደሪሆሙ በደህና ወሰላም አሜን። ክራይ ላይሶን እግዚኦ ተሳሃለን። በእንተ ርሁባን ወጽሙዓን አስበዶ ተመር እግዚአብሔር ያህቦሙ ሲሳዮሙ ዘለለ ዕለቱ አሜን። ክራይ ላይሶን እግዚኦ ተሳሃለን። በእንተ ሕዙናን ወትጉሳን አስበዶ ተመር እግዚአብሔር ይናዝዞሙ ፍጹም አሜን። ክራይ ላይሶን እግዚኦ ተሳሃለን። በእንተ ምኩሃን አስበዶ ተመር እግዚአብሔር ይፍትሖሙ ማእሰሪሆሙ አሜን። ክራይ ላይሶን እግዚኦ ተሳሃለን። በእንተ ጽቢዋን አስበዶ ተመር እግዚአብሔር የሚጠሙ በሰላም ውስተ ብሔሮሙ አሜን። ክራይ ላይሶን እግዚኦ ተሳሃለን። በእንተ ስሉዳን አስበዶ ተመር እግዚአብሔር ያህቦሙ ተጀሰ ወትምህርተ ሰናየ ወይጸዱ ጻማሆሙ ፍጹም አሜን። ክራይ ላይሶን እግዚኦ ተሳሃለን። በእንተ ህሙማን ወድውያን አስበዶ ተመር እግዚአብሔር ፍጡነ ይፈውሰሙ ወይፍኑ ሳህለ ወምህረተ ላዕሌሆሙ አሜን። ክራይ ላይሶን እግዚኦ ተሳሃለን። በእንተ ለነሙም ቅድስት ቤተ ክርስቲያን አስበዶ ተመር እግዚአብሔር ይጸድዎሙ መካነ ዕረፍት አሜን። ክራይ ላይሶን እግዚኦ ተሳሃለን። በእንተ ለአበሱ አበዊነ ወሃዊነ አስበዶ ተመር እግዚአብሔር እየትቀየመሙ ናሄ ወሳህተ ያህቦሙ እማቱ አሜን። ክራይ ላይሶን እግዚኦ ተሳሃለን። በእንተ ዝናማት አስበዶ ተመር እግዚአብሔር የፈኑ ዝናመ ሀበ ዘይትፈቀድ መካን አሜን። ክራይ ላይሶን እግዚኦ ተሳሃለን። ታፍላን አስበዶ ተመር እግዚአብሔር ይምላእ ሽያሆን እስረ መስፈርት ዋቅም አሜን። ክራይ ላይሶን እግዚኦ ተሳሃለን። ለፍሬ ምድር አስበዶ ተመር እግዚአብሔር የሀበ ፍሬሃ ለምድር ለዘር ወለማዕረር ወለትውልን እለ በጸሎት ንጽል ወናስበዶ በመንፈሰ ሰላም ይርድነን ወይጸድወን ወያብር አይ እንተ አልባቢነ ንቅረብ ወንስአሎ ለእግዚአብሔር አምላክ ከመ ተሰጢዎ ጸሎትነ ይትወከፍ አሜን። ክራይ ላይሶን እግዚኦ ተሳሃለን።
بار منفس قدوس نتساك بمنفس قدوس كما لبيونا نلحق بጸጋሁ ለእግዚእነ ኢየሱስ ክርስቶስ አሜን። ለኩልክሙ በስከ Yeah.
ለኪ ክርስቶስ ምስላወቀ ሰማያዊ ወመንፈስከ ቅዱስ ማያዊ ስለመጻይከ ዋዳንከነ ኦ እግዚአብሔር አምላኽና ቀደም ብኢድያሱ ባርያኻ ወዲ ነዊየ ቀጽሪ ኢያሪስቆ ከም ዘፍረስካ ከምኡ በኣይ በቓል ባርያኻ ቀጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናባእቲ ኣብ ቅድሚኡ ደው ኢሉ ኣምልተ ጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወድኺ ለምንልና ኃጢአትና ከሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم آمين أبي كسيس بقدس صلاة كذكرني እግዚአብሔር መስዋዕትኻ የምዕዝ ማዕዛጣንካ ክህነትካ ብፅድቂ ይሓሉ ናይቶም በኹሪ ቤተ ክርስቲያን ዝኾኑ ናይ ክርስቶስ ዘለዉ ናይ መልከ ጸዲቕ ዕጣንን ናይ ኣሮንን ዘካርያስን ከም ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባዖት ፍጹም ብሎ ሰማያታው ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو آب وولد ومنفس قدوس طري سلوس كل جزية يزيني وزلفني والعالم عالم
ኩሉ ዘያፈቁሮ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ወዘያምን ልደቱ ማርያም ቅድስት ድንግል በክልኤት ሀወተ መንፈስ ቅዱስ ከምጽአቱ ሀዳስ በከሜቤ ጳውሎስ እጉዘ ለይኩን መልእክት ጳውሎስ ካልኣይ መልእክቲ ጳውሎስ ናብ ሰብ ጢሞቴዎስ ምዕራፍ 4 ካብ 5 ክሳብ መፈጸምታ በረኸቱ ምስ ኩልና ህዝበ ክርስቲያን ይኹን ለዓለም ዓለም አሜን። ንስኻ ግና ንገዛእ ርእስኻ ተጠንቀቕ፣ ብግዜ መከራ ጽናዕ፣ ግብሪ ወንጌላዊ ግበር፣ ኣገልግሎትካ ፈጽም። ኣነስ ድሮ ክስዋዕ ቀሪበ ኣለኹ፣ መዓልቲ ሞተይ እውን በፂሓ እያ። ሰናይ ገድሊ ተጋዲለ እየ፣ ጉያይ ወድየ እየ፣ ነታ እምነት እውን ሓልየያ እየ። ደጊም እቲ ቁኑዕ ፈራዲ ዝኾነ ጎይታ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ። እዚ ግና ነቶም ንምግላጹ ሃረር ዝብሉ ኩላቶም ድማ እዩ እምበር ንዓይ ጥራሕ ኣይኮነን። ቀልጢፍካ ናባይ ከም እትመጽእ ግበር። ከመይ ዴማስ ነዛ ዓለም እዚኣ ስለ ዝፈተዋ ሓዲጉኒ ናብ ተሰሎንቄ ኸይዱ እዩ። ቆርቂስን ንገላትያ ቲሞቴዎስ እውን ንድልምጥያ ከይዶም እዮም። ሉቃስ ጥራይ እዩ ምሳይ ዘሎ። ማርቆስ ንዕዮ ስለ ዝጠቕመኒ ክትመጽእ ከለኻ ምሳኻ ተማልኣዮ። ንቲቂቆስ ግና ናብ ኤፌሶን ሰዲደዮ ኣለኹ። ክትመጽእ ከለኻ እቲ ኣብ ጢሮአዳ ምስ ቂሮጳ ዝሓደክዎ ባርናባስን እቲ መጻሕፍትን ምዳዳ እቲ ብራናታትን ተማልአለይ። እስክንድሮስ እቲ ዓንጠረኛ ብዙሕ ክፋእ ገይሩኒ እዩ። እግዚኣብሔር ከምታ ግብሩ ክፈድዮ እዩ። ንሱ ነቲ መልእኽተኛ ብዙሕ ይጻረሮ እዩ እሞ ንስኻ ድማ ካብኡ ተጠንቀቕ። መጀመርታ ግዜ ክማጎት ከለኹ እግዚኣብሔር ይሓዘሎም፣ ኩላቶም ጠሎሙን እምበር ሓደ እኳ ምሳይ ኣይነበረን። እቲ ወንጌል ብምልኣት በኣይ ምእንቲ ክስበኽ ኩሎም ኣሕዛብ እውን ምእንቲ ክሰምዕዎ ግና ጎይታ ምሳይ ኮይኑ ኣበርታዓኒ። ካብ ክፋእ ኣንበሳ እውን ኣናገፈኒ። እግዚኣብሔር ካብ ኩሉ እኩይ ግብሪ ኣናገፈኒ። ብድሓን ሃልዩ ከዓ ናብታ ሰማያዊት መንግስቱ ክእትወኒ እዩ። ንዕኡ ካብ ዘለዓለም ዘለዓለም ክብሪ ይኹኖ አሜን። ኒጴሮስ ናቅያ ኒቤት ሰላም በለለይ። አርስጦስ ኣብ ቆሮንጦስ ተሪፎ ኣሎ። ቴሬፎምስ ግና ሓሚሙ ኣብ መሊጦን ዝበሃል ከተማ ሓዲገዮ ኣለኹ። ቅድሚ ክረምቲ ከም እትመጽእ ግበር። አውሊጴሱን ዲናስን ቀለዳውያንን ኩሎም ኣሕዋትና ሰላም ይብልኻ ኣለዉ። ጎይታ ምሳኻ ይኹን፣ ጸጋ ምሳኻትኩም ይኹን። በረከተ ኣብ ወፍቶ ተወልዱ ሃቶ መንፈስ ቅዱስ ዘወረደ ላዕለ ሐዋርያት ከማሁ ይረድ ላዕለ ወላዕለ ኩልኩም ህዝብ ለዓለም ዓለም አሜን። ቅዱስ ሐዋርያ ጳውሎስ ሰናይ መልእክት ፈዋሲ ድውያን ዘነሳይ ከአክሊለ ሰአል መጸሊ በእንቲአነ ያድኅን ነፍሳትነ በብዛት ሳይሉ ወምሕረቱ በእንተ ስሙ ተንሥኡ ለጸሎት ተሳለነ ሰላም ለኩልክሙ ለመንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊውን ዝኾነ ሃዋርያ ቅዱስ ጴጥሮስ ዝተነገረ ቃል እዚ እዩ። ጽጉም በረኸቱን ምስ ኩላን ህዝበ ክርስቲያን ይኹን። ካልኣይ መልእኽቲ ጴጥሮስ ምዕራፍ 1 ካብ 10 ክሳብ 15 ስለዚ ኣቶም ኣሕዋትና ንጽዋዓኩምን ምሕራይኩምን ከተጽንዕዎ ኣዝኹም ተጋደሉ። እዚ እንተገበርኩምሲ ከቶ ኣይክትወድቁን ኢኹም። በዚ ድማ ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ። ስለዚ ሽሕ እኳ እንተፈለጥኩምዎ ኣብቲ ዘለኹም ሓቂ እውን ጸኒዕኩም እንተሃለኹም ነዚ ነገር እዚ ኩሉ ግዜ ከዘኻኽረኩም መደብ ገይረ ኣለኹ። ብሂወት ክሳብ ዘለኹ እናዘኻኸርኩኹም
ከነቃሓኩም ቅኑዕ ኮይኑ ይረአየኒ ኣሎ ከመይ ከምቲ ጎይታና ኢየሱስ ክርስቶስ ገለጸለይ ቀልጢፈ ከም ዝመውት ፈሊጠ ኣለኹ ኣነ ምስ ሞትኩውን ነዚ ነገራት እዚ ክዝክሮ ምእንቶ ትክእሉ እጽዕር ኣለኹ ቅዱስ ስሉስ ዘውር ላዊከ ቀማይ በረነ በእንተ ቅዱሳን ኑራነ ለይከ ናዘዘነ በሳይልከ በእንተ ቅዱስ ስምከ እንስኡ ለጸሎት ሰላም ለኩልክሙ መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተነግረ እዚ ዜና ግብሪ ሃዋርያት እዩ በረኸቶም ምስ ኩላትና ህዝበ ክርስቲያን ይኹን ምስለ ኣመቱ ወለተ ሚካኤል ለዓለመ ዓለም ግብሪ ሃዋርያት ምዕራፍ 23 ካብ ፍቕዲ 10 ክሳብ 15 ብብዙሕ ባእሲ ምስ ኮነ እቲ ሓለቓሽሕ እቶም ህዝቢ ንጳውሎስ ከይምንዝዕዎ ፈሪሑ ነቶም ወተሃደራት ወሪድኩም ካብ ማእከሎም ሒዝኩም ናብ ሰፈር ወተሃደራት ኣብጽሕዎ ኢሉ ኣዘዞም በታ ድሕሪኣ ዘላ ለይቲ ኸዓ ጎይታ ናብኡ ቀሪቡ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡውን ኣብ ሮማ ክትምስክረለይ ይግባእካ እዩ እሞ ኣጆኻ በሎ ምድሪ ምስ በጽሐ ምድሪ ምስ ወገሐ ኸዓ ኣይሁድ ንጳውሎስ ክሳዕ እንቐትሎ ኣይንብላዕ ኣይንስተ እናበሉ ሰሚሮም ተመሓሓሉ እቶም ነዚ ውዲት እዚ ዝኣለሙ ካብ 40 ዝበዝሑ ነበሩ ንሳቶም ከዓ ናብ ሊቃነ ካህናትን ናብ ዓበይትን ከይዶም ንሕና ንጳውሎስ ከይቀተልና ገለ ነገር ዝጣዕመ ርጉም ይኹን ኢልና ተመሓሒልና ኣሎና ሕጂ ከዓ ንስኻትኩም ምስ መጋብያ ኮይንኩም ንጳውሎስ ናባኻትኩም ከውፅኦ እሞ ብዛዕባኡ ኣጸቢቕኩም ክትምርምሩ ከም ዝደልየኩም ጌርኩም ነቲ ሓለቓሽሕ ንገርዎ ንሕና ከዓ ኣባኻትኩም ከይበጽሐ ክንቀትሎ ተዓጢቕና ኣሎና በልዎም ናይ እግዚአብሔር ቃል መልአ ዓበየ ኣብ ቅድስቲ ዝኾነት ቤተ ክርስቲያን ኸ በዚሑ ተወሰኸ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዘአንተ ቃል አብያው ቅዱስ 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 አንተ መንፈስ ቅዱስ ዘተአምር እግዚአብሔር አምላክና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዱ በጃኹም በጋ ዓዳሊኻ ዘውረድካሉ ጎይታ ከም መስዋዕትናን ዝማዕዛዕጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ላኸልና ካብ ኩሉ ጽዩ ጨና ሓጢኣትና ንጻህን ክንከውን ግበረና ኦ መፍቀሪ ሰብ ኣብ ቅድምና ንጽህናኻ ምስጋና ከነገልግል ዝበቓዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ተሳሃለነ ሰላም ለኩልክሙ መንፈስ
ኦ ጎይታ ካብ ወሰን ክሳዕ ወሰን ዓለም ዘላና ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ጸልዩ በእንተ ሰላም ቤተ ክርስቲያን ኣቲ ቅድስት ጉባኤ እንተ ሃዋርያት ርትዕት ቅድስት ጉባኤ እንተ ሃዋርያት ርትዕት ሃበ እግዚአብሔር አሜን። ክርያ ላይሶን እግዚኦ ተሳሃለን። ኦ ጎይታ ኦ ጎይታ ነፍሲ ኣብነን ጠንየሳ ዓደብ ኣብ መንግስተ ሰማይ ድማ ምጻድቃን ሓድሮም ሓላው ከም ዘይብለን ኣባጊዕ ከይንኸውን መንጣሉ ተኽላውን ዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳልቁና ኣብ ክንዱ ሩሕሩሕን ሓላው ኣብ መንበሩና አንብረልና። በእንተ ቅዱስ አባ አንጦንዮስ ሰማዕት ከመይ ያዕርፍ እግዚእ ነፍሰ በሰላም ወይሲም ለነ ህየንቴሁ ኖላዊ ሄረ ዋጫቤ ዲበ መንበሩ አሜን። ክርያ ላይሶን እግዚኦ ተሳሃለኒ። ኦ ጎይታ ንማሕበርና ዘክረሙን ባርኮምን ቅድስን ብፅዕትን ዝኾነት ብዘይ ምስንኻልን ብዘይ ምቁራፅን ፍቓድካ ገብሩ ጸጋኻ ዓድሎም ብቕነታ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር። ቤት ጸሎትን ቤት ንጽናን ቤት በረኸትን ድማ ግበሮም። ኦ ጎይታ ንዓና ንኣገልገልትኻን ብድሕሪና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለምን ዋዕል ሃብ። ጸልዩ በእንተ ማሕበርነ ዋጨብተ ለኩልነ አሜን። ክርያ ላይሶን እግዚኦ ተሳሃለኒ። ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ብሩኽን ቅዱስን ስምካ ዝጸልኡ ሰባት ካብ ገጽካ ይርሓቑ። ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ። ብሓደ ወድኻ ምስጋናን ስልጣንን ምስኡ ንስ መንፈስ ቅዱስን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ድሕነት እንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግሎ ላይተ ኣምላክ ኣደ ክርስቶስ ደስ ይበልኪ። ሓጢአትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ወንጽሕቲ ድንግል ነፍሳትና ምሕረት ገብረልና ሓጢአትና ክሓድገልና ናብ ጎይታና ለምነልና። ወድንግል ማርያም ቅድስትን ንጽሕትን ወላይተ ኣምላክ ደስ ይበልኪ። ሓድግን ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወድኽ ለምነልና። ሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ። ኦ ናይ ባህሪና ትምክሕቲ ዝኾንክ ደስ ይበልኪ። ኦ ንኣማኒኤል ኣምላኽና ዝወለድክልና ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንክ ምሕረት ገይሩ ሓጢአትና ምእንቲ ክሓድገልና ክዝክርናን ልምነክሎና። አሜን። ውእቱ ጊዜ ዓርቦት ጊዜታን ህሩይ ጊዜ ሰብሖ ለመድኃኒነ መቅደሰ ክርስታኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜአዝ ኩሉ ዕጣን ዘወለደቶ መጻዋድሃነት ሙዝ ኢየሱስ ክርስቶስ ንኡነ ወስግዶ ይስረይ ለነ ወምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቡና ለዳዊት ወጥበብ ለሰሎሞን ወቀርብ ለሳሙኤል ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለዓል እምኮሎ ለማርያም ድንግል ንጽሕት
ሰብራን ዋሰርቀ ዋደብተራን ለማይደረፍ ቁርቦ ሕግ ለሙሴ ወክነት ለአሮን ውቦ ሮይ ለዘካርያስ ደጠራ ስም ገብረዋ በከነገረ ወአሮን ካህን በማእከላ ያርግ ዕጣነ ሱራፌል ድሎቱ ወኪሩቤል ይሴብሕዎ ይጸሩን ዘይብሉ ቅዱስ እግዚአብሔር በኃይላት ወክቡር በውስተ ረብዕ አንተ ውእቱ ዕጣነ ወመድኃኒነ እስመ መጻእከ ወአድኃንከነ ተሳሃለነ ቅዱስ ቅዱስ ኃያል ቅዱስ ያዜሞት ዘተጠምቀ በዮርዳኖስ ወሰገደ በዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዜሞት ዘተንሥአ እሙታን አመሳልስት ዕለት ዐርብ በሰማያት ወነበረ በየማናቡ ዳግመ ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ለይኩን ቅዱስ ሥጋሁ ለእግዚአብሔር ያሃሎ ምስሌክሙ አኢክትዎ ለአምላክ መድኃን ነፍስናን ዝኾንካን ዘይትልወትና ኻና መሰረተ ባትን ዓቀባ ኣልባብናን ዕልብናና ዘብራኻልና ጸልማት ዕናናውን ኣርሒካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋቶ ፈ ናይ ትሰም ጎይታና ንዓኻ ካብ መዓሙቕ ልብና ለሰ
او ጎይታን ወድሰካለና ሊቃነ መላእክት ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ኦ ጎይታ ዘአጋዝቲ ብአኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ብሰኻ ዝነበረ ናትካ ቃል ናትካ ምኽሪ ናትካ ጥበብ ናትካ ምብፃሕ ዝለዓካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህር ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና وهابيوات قويتا نعخا كم عمر ربنا نسالسا جزي وداسي نقربل كالنا نفس تعطى زري نجنق من فشل زي بلانتهم تسد زقبلهم من زرادهم منتهم رقرق عطياتو حيتم ساقي مدهاني نتوم يا زحال نقفاز بقال عارك من انصار كان زمسكر لهم نصحن مدريم بصدق نزوع وسمعي نمبلت كدان زغتا ما زالنا تامرام دغنا امنت انغوا من فسنا بصغان حيلم كتكون تخلبت كريستيان كون مرازب او غويتا كرفنا كل ساعنا خنا ودسنا بو امثال منغس قبلباتنا نفلطالنا باخم فقر ودخان غويتانا يسم بو مسغانان صنعتون زلكان زل عالم عالم اغزين يسوس زبطو لك سبحات وإهز العالم ملايكة السماء بچدان قالو سلسبا قالو بأماني السمو بماريام ولادتي لمننا صلوتنا مهليتنا عطانا مسوعتنا كل دما تقبللنا عود عمتنا بارخلنا قدسلنا بركة أبوتاتنا قدسان بطرسن باولسن كفلنا كم تنساتهم زسمرخان حنا ونكن اسمركا كم تنعاتاتهم كسعموت ومنات كونو نايس صنعات منفذ عدل كايوم نحنا دما بزخونه بوتا ابزخونه اوان ابزخونه بوتا كنتات كسعموت ابقدمي خا امنات كوينا خنركب نايس صنعات منفذ عدلنا نفس عمتو ولت ميكائيل نفس كلهم سماعات إيرترانا نفس عرفتها بلنا وحزن زلو كلهم دما أتصانا نعلنا بسمايات تنبر ربنا سنكاي قدس منقصات مصاف غرقام هاب سماي قم دما مدريون نعلة جرانا لما هبلنا نحنا نزودلنا بدلهم كم زعدقنا لهم بدلنا نوسانا ودقلنا كبواتنا برفتنا يتتونا منقص نحايلين كبرن نزل عالمنا تقايم أمين وعوزت يا مريم بنا قدوس كبريم ملا سلامتا سلام لكم بحلنا خي دنقلي خي بسكاهون دنقلي خي عدي جابير صبات ويسا سراو سلام لكم نستغيث كابان سفرقي فرقرزهم برخيو وملت سقا جابير مساخيو وفستي دس بلكي عادياتنا اقصر يلنا نفتو والخي يسوس كريستوس منتانا محرات لمن لنا امين تملاخي او دنقل مريم داسي بلكي داسي بلكي داسي بلكي داسي بلكي يا بير مساخي كاب انستي برختي خي ناب كرساس ودخل من النا حياتنا حقنا اب نولد منفس قدوس كبرن مسغانا يكون لمن كل ساعه نزل عالم آمين لا
ጸሎት ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪኡ ዝሓት ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣይዛንኩም ብጻትን ዝርከብና ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ጎይታ ካባኻ እንደልዮ ክንረክብ እንጸልየሉን ንብልነሉን ጊዜ ክዝክሮም ዘኩርናን ዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ኣይረፎም ንዝሃንበቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ፈድፋደ ክቡራን ኣረድቲት ለግዚኦ ወፈድፋደ ጸንኡ እምቀደምቶሙ እህልቆሙ እምሆፃ ይበዝሁ ወበሃቢ የሰ ፈድፋደ ክቡራን አረድቲት ለግዚኦ ወፈድፋደ ጸንኡ እምቀደምቶሙ እህልቆሙ እምሆፃ ይበዝሁ ወበሃብ ፈድፋደ ክቡራን አረድቲት ለግዚኦ ወፈድፋደ ጸንኡ እምቀደምቶሙ እህልቆሙ
ይበዝሕ ወበሃብየ ልዑል እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚኡን በብሰዓቱን ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ እግዚአብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩ ናብ ውፅእ ዝብኻ ዘሎ ኩሉ ደውየን ኩሉ ሕማምን ክሕውየን ካብ ዓለም ኣቐዲሙ ዝነበረ ሕቡብ መሲልካን ዝለኣካዮም ንስኻ ኢኻ ሕጂ ኸ ጎይትና ኣምላኽናን ብርሃንካን ጽድቅኻን ላእኸልና ናይ ልብናን ናሒልና ናዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 130 60 ሰናይ ፍራ ብሂወትና ክፈር ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ንኣብ ኣመስግንዎ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ ብሩኽ እዩ። ወልድ ኣመስግንዎ ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ ኣመስግንዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜና ለእንዚነ ወመድኃኒነ ኢየሱስ እግዚአብሔር ምስለ ኩልክሙ ምስለ መንፈስከ
በል ዘሰበከ ዮሐንስ ቃለ ወልደ እግዚአብሔር እግዚአብሔር አምላክ ነመስግነካለና በረኸት ናይ ቅዱሳን ሐዋርያት ክፈለና እግዚአብሔር አምላክ ከምቲ ንዖም ዝወሃቦም ዕዮ ኻናዕና ዕዮ ሂብካና ኢኻ እሞ ዕዮና ክንዓይ ዝተለኣኸና ዘለኣኽካና ዘበልናኻ እግዚአብሔር አምላክ ክንሰርሕ መንፈስ ከምቲ ንዖም ዝሃብካዮም ንዓና እውን ሃበና ነብሰ አመቲከ ወለተ ሚካኤል መንግሥተ ሰማያት ያዕርፈልና ንበል አቡነ ዘበሰማያት ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሓደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ስኺ ካብ እንስቲ ብርኽቲ ኢኺ ፍረ ርእስኽም ብሩኽ እዩ ኦም ለተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ናአ ወንጌለ መንግሥት ወጽድቆ ዘአውፈኒ አውፈይኩከ ሰማያት ቅሬባየሙ መኑን ተነስሑ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሃንስ ምዕራፍ 21 ካብ ቁፅሪ 15 ክሳብ ፍጻሜ። ምስ ተመስሑኻ ኢየሱስ ንስምዖን ጴጥሮስ ስምዖን ወድየና ካብዚኣቶም ዶ ኣብሊፅካ ተፍቅረኒ ኢኻ በሎ። ንስኻ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ዕያውተይ ኣብልዕ በሎ። ከም ብሓድሽ ከዓ ካልኣይ ግዜ ስምዖን ወድየና ተፍቅረኒ ዶ ኢኻ በሎ። ንሱ እወ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኣለኻ በሎ። ንሱ ኣባጊዕ ይሓሉ በሎ። ሳልሳይ ድማ ስምዖን ወድየና ተፍቅረኒ ዶ ኢኻ በሎ። ጴጥሮስ ሳልሳይ ግዜ ተፍቅረኒ ዶ ኢኻ ስለ ዝበለጉ እዩ። ጎይታይ ንስኻ ኩሉ ትፈልጥ ኣለኻ ኣነ ከም ዘፍቅረካ እውን ትፈልጥ ኣለኻ በሎ። ኢየሱስ ከዓ ኣባጊዐይ ኣብልዕ ንስኻ በፅሐ ከለኻ ባዕልኻ ተዓጢቕካ ናብ ደለኻዮ ትኸይድ ነርካ ምስ ኣረካ ግና ኣእዳብካ ከም እተልዕል እሞ ካልእ ከም ዘዕጥቐካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ ብለካ ኣለኹ በሎ። ብኸመይ ዝመሰለ ሞት ንኣምላክ ከኽብሮ ከም ዘለዎ ምእንቲ ክሕብረሉ እዩ እዚ ዝበለ። እዚ ምስ ተዛረበ ከዓ ሰዓበኒ በሎ። ጴጥሮስ ድማ ግልጽ ኢሉ ነቲ ኢየሱስ ዘፍቅሮ ወደ መዝሙር ክስዕብ ከሎ ረአዮ። ንሱ እቲ ክድረሩ ከለዉ ኣብ ኣፍ ልቢ ኢየሱስ ጽግዕ ኢሉ ተቐሚጡ ዝነበረ እሞ ጎይታይ ኣሕሊፉ ዝህበካ መን እዩ ዝበሎ እዩ። ሽዑ ጴጥሮስ ንዕኡ ርእዩ ንሱስ ጎይታይ እዝኸ መን
ምዃኑ በሎ ኢየሱስ ከዓ ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ ንስኻ ግዳስ ዓበኒ በሎ ስለዚ እቲ ወደ መዝሙር እቲ ከም ዘይመውት እዚ ዘረባ እዚ ኣብ ማእኸል ኣሕዋት ወፀ ኢየሱስ ግና ክሳዕ ዝመጽእ ክጸንሕ እንተፈተኹኸ እንታይ ገዲስካ በለ እምበር ኣይመውትን እዩስ ኣይበሎን እቲ ብዛዕባ እዚ ዝመስከረን ዝጸሓፈን እዚ ወደ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተጽሒፉ እንተዝኸውንሲ ነቲ ተጻሕፈ መጽሓፍቲ ኩላ እዛ ዓለም እኳ ኣይማእኸለቶን ይመስለኒ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ቀዳሚሁ ውእቱ ቃል እግዚአብሔር ሥጋ ኮነ ወሪነ ስብሐቲሁ ከመ ወቃል ማህየዊ ቃለ እግዚአብሔር ወሥጋ ኮነ ማሰነ ኦ እግዚአብሔር ኣምላኽና ብዘይትን መርፀብ ምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ናብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮናን ኦ ንዛ ባህሪና ዝፈተኻያ ኦ መፍቀር ሰብ ደጊምና ኸብረኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር ዝስጋ እንዶምን ንዓና ንኣገልገልትኻን ንኩሉ ህዝብኻን መፈራረዲ ኸይኮነና ንምድሓንና ንምድምሳስ በደልናን ብዛ ሰራሕናይ መሰስሪ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ለኩልከሙ ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻ ልምድ እንደሉና ኣለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አዚ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ኢላላይሶን ጸሎት
ሰላም ለኩልክሙ ምስለ መንፈስከ ወካዕበ ናስተበኩ ዘኩሎ ይእዝዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ብፁዕ ጳጳስ አባ አንቶኒዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዌረ ዲበ መንበሩ ዘብኡለ ጸጋይ ጼጉ እግዚአብሔር አምላክነ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዌር ዋቃቤ ዲበ መንበሩ ዘሀገር አባይ ኤርትራ ወዲበ ርእሰ ሀገር ለአበዊነ ብፁዓነ ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩልክሙ ምስለ መንፈስከ እጅኻ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና። ኦ መፍቀር ሰብ ካብ ርራይኻን ልምን እንደልና ኣሎና። ኦ ጎይታ ንማሕበርና ዘክር እሞ ባርኮ በእንተ ዛቲ ቤተ ክርስቲያን ቅድስ ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ገብሩናትካ ኮኑ ጸጋኻ ኣቦም
ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንኣገልገል ንባሮትካ ካባና እንድሓር ንዝመፁን ንዘለኣለን ሰናይ መዋዕል ሃብ ኦ ኣምላኸይ ተንስእ እሞ ጸላእትካ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ለሙን ኩሉ ሰዓን ንዘለዓለም ዓለም ኩልነ በጥበበር እግዚአብሔር ጸሎተ ሃይማኖት ናምን ባዱ አምላክ እግዚአብሔር ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ ስማሎ ውስተ እላዌሁ አመግንዮ ኩሉ ፍጥረት ብዝፈጠረ ሓደ አምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉ ዘይጠፍእ ብርሃን ኣሎ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና እሱ ገዛ ኩሉ ኣብ ልዕሊ ኩሉም ፍጥረት ስልጣን ዘለዎ እዩ አቦ ጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስ ማዕረግ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራዊ ዘመን ሰብ ክኸውን ዝፈቐደ ብዘይዘረበ ሰማይ ካብ ቅድስት ድንግል ማርያም ሥጋ ዝለበሰ ብዘይ ሓጢአትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ እዚ ሥጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተመሊኡ ተንሥአ ናብ ዝለኣኾ ኣቡኡ ናብ ሰማያት ዓረገ ኣብ የማን ሓይሊ ተቐመጠ ንዓለም እውን ዘውደሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ፈጠሮ ኩሉ ፍጥረት ንጹሕ ከም ዝኾነ ዝድርበውን የብሉን ንብል ናይ ሥጋ ሕይወት ነፍሲ ግና ብኩሉ ቅድስትን ንጽሕትን እያ ንሕናስ መውስቦ ንጹሕ ከም ዝኾነ ውላዱ ርክሰት ዘይብሉ ከም ዝኾነ ንምህል እግዚአብሔር ንኣዳምን ሔዋን ህዝቢ ክበዝሑ ኢሉ ፈጢሮም እዩ እምበኣር ኣብዛ ሥጋ ምስ ሥጋ ዘይትመውትን ዘይትብስብስን ነፍሲ ኸዘላትና ነስተውዕል ንሕና ኣስባህና ርኩሳት እዮም እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዘትንስኡ ሙታንና ኩሉ ኸከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምና ክርስቶስ ሰብ ብምዃኑ ፈትወስ ከም ዘይብሉና ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ፍጥረት ሰብ ምስ እግዚኣብሔር ዝተዓረቐ እዩ እምበር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ንዑ ብተስፋ ጽበዩ ካብ ይሁዳ ካብ ሱር እስየይ ዝተወልደ ኢየሱስ ክርስቶስ ስልጣኑ ናይ ባርዩ እዩ ንዑ ክብርን ምስጋና ዕብየትን ባርኾትን ውዳሴን ማሕሌትን ይኹን ሎምን ኩሉ ሰዓን ንዘለዓለም ዓለም አሜን። ዘስልጣኑ ዲበ መትከፍቱ ለቱ ስብሐት ወበወቴት በይ ወባርኔት ውዳሴ ወማህሌት ይእዜኒ ወዘልፈኒ ወለዓለም
ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ሰራዊቱን ብተዳልው ምልኮታሁ ኮይነ ድዳብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ምቕባልኩም ሓላፍነት የብለይን ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ስምቦ ዛሳጨረ ዘንተጫለ ጨሲስ አውዘ ሳጨ አውዘ ተናጀረ አውዘ ቆመ በትረይ ውስተ ቤተ ክርስቲያን እያምር ወይ ጠይቅ ሸማምኦ ለዚነ ኢየሱስ ክርስቶስ ዋንሳሳ ላሊሁ ሄንተ ቡራትየ መርጀመ ወሄንተ ስርየተ ኃጢአት እሳተ ጀሃነም ይረክብ በማህበር እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ቁፉዕ ቅልናን ቅንዓትን ስጋው ፍትወትን ኣርሐቐለይ ፍቅርን ሰላምን ዘሎ ናብረኦም ዘስመሩኻ ቅዱሳን ኣገልገልትኻ ጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ኸመስግኑን ኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ለኩል ከሞ ምስለ መንፈስከ እግዚአብሔር አብ ዘላለም ዘላሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋት ዝፈጠርካ ቀደም ቅንዓት ሰይጣን ናብ ዓለም ዝኣተወ ሞት ብምምጻእ ሕያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካን ብንኹላ ምድር መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ሰማይ የመስግኑኻ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስግኑኻ በሰማያት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ኣብ ልቢ ኹላትና ስምረት ካምላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባረት ሞት ካብ እተምፅም ዝካድ ከውን አንጻሃና ንኹልና ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ልዩ በንተ ሰላም ፍጽምት ወፍቅር ታሜሆ በበይናቲክሙ
አሜ አቅድሳት አምላክነ ረሰሰነ በበይናቲነ በአምሃ ቅድሳት ይቅረበልና መምስጉራ ብትና ነይቅረታ ሰላምታን ላወር ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ኣቦታትና ሃዋርያት ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ኦ እግዚአብሔር ነፍሰ አቡነ አንጦንዮስ ጸሎቶምን በረኸቶምን ውስብፃን ጳጳሳትና አባ መቃርዮስ አባ ሽኖዳ ምስ ኩልና ህዝበ ክርስቲያን ምስለ ነፍሰ አመቱ ወለተ ሚካኤል ኩሎም ሰማዕታት ኤርትራ ንሃገርና ኤርትራ ብሰላምን ብረድኤትን ንዘለዓለም ዓለም ይሓልወልና እግዚአብሔር ምስለ ኩልከሙ ምስለ መንፈስከ አይኩትዎ ለአምላክነ አልባብክሙ እግዚአብሔር አምላክና ምሕረትን በረኸትን ይውረደና መስዋዕትና ጸሎትና ይቀበለልና ብሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ እንስት ብርኽቲ ኢኺ ፍረኸ ርስኺ እውን ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚአብሔር ቀበሎ ንኣኮተ እግዚኦ በፍቁር ወልድከ እግዚእነ ኢየሱስ ዘበዳሃሪ መዋእል ፈነከ ለነ ወልድከ መድህነ ወመቤዝወ
መልአከ ምክርከ ኦ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካለና ብድሓራይ ዘመን መድሕንን በጃ ዝኾነ ወድኻ መልኣኽ ምኽርኻ ለኣክኻልና እዚ ቃል እዚ ካብኻ ተረኸበ እዩ ብኡ እውን ብፍቓድካ ኩሉ ገበርካ ወቅዱስ አባ እንጦንዮስ ሰማዕት ከመያዕርፍ ነፍሶ በሰላም ወይ ሲምለነ የንዚሁ ኖላዊ ዋጫቤ ዲበ መንበሮ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያድርሱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እላዕረፉ በርትዕት ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ስምዖን ጴጥሮስ ወእንድርያስ ያዕቆብ ወዮሐንስ ፊልጶስ ወበርተሎሜዎስ ቶማስ ወማቴዎስ ታዴዎስ ወናትናኤል ያዕቆብ ወልደ እልፍዮስ ወማትያን 12 ሐዋርያት ወያዕቆብ ሐዋርያ እሆ ለእግዚእነ ኤጲስቆጶስ ዘኢየሩሳሌም ጳውሎስ ጢሞቴዎስ ሲላስ ወበርናባስ ቲቶ ፊሊሞና ወቀለምንጦስ 7 አርድእት 5 ምዕት ቢጽ 3 ምዕት 18 ርቱዓነ ሃይማኖት ጸሎተ ኩሎሙ ይብጽሐነ ወምስሌሆሙ ኪያነ ሐውፅ ወተዘከር እንተ ላዕለት ኩሉ ዘሐዋርያት ቤተ ክርስቲያን በሰላማ ወበክቡር ደም እንተ በክርስቶስ ተገብረ ተዘከር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት እለያርትዑ ፍኖተ ቃል ዘበአማን ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በበረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስቲ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅድስ ስላሴኻ ክሳብ መፍጸምታ ስንፋስ ፈጽመልና ወጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም እሞ ፈውሶም መገሻ ዝኸዱ ኣቦታት ኣሕዋት ምርሓዮም እሞ ብሰላምን ብጥዕናን እናቦቶኦም መለስ ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ካብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሳብ ቅድስቲ ቤተ ክርስቲያንካ ንዝርከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ቁኑዕ ሃይማኖት ኮይኖም ንዝሞቱ ንዝዓረፉ ነብሳት ኣቦታትና ናሕዋትና ናሓትና ንዓርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሚሮን ብመብራህቲ ብመጋረጃ ብመጽሓፍቲ ምንባባት በቑሑ ቤት መቕደስ ንዝሓልዩ ባርኽ ወኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህ መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩላ ሕጉሳ
ኣብ ጽኑዕ ማእሰርትን ዝኣስሩ ኣብ ስደት ምርኮን ንዘለዉ ብመሪር መግዛእቲ ንዘተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢኣተኛ ባርያኻ ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚኣቶምን ንኹሎምን ነፍሶ ማዕርፍ ይቕረበለሎም ካብ ሰማይ ናብ ማህፀን ድንግል ዝለኣካዮ ወድኻ ኣብ ማፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ኢለ ዝነብሩ ሰንስ ንኣኻ ቅዱሳን መላእኽትን ሊቃነ መላእኽትን እልፍን ኣይላፋትን ትልፊት ኣይላፋትን ኣብ ቅድሚኻ ይቆሙ ውሰ ጽባህ ነጽሩ ሽዱሽተ ክንፊ ዘለዎም ክቡራን ኣርባዕቱ እንስሳኻ ሱራፊኤልን ኪሩቤል ብክልተ ክንፎም ገጾም ይኸድኑ ብክልተ ክንፎም ከዓ እግሮም ይኸድኑ ብክልተ ክንፎም እውን ካብ ወሰን ክሳዕ ወሰን ዓለም ይነፍሩ እዚኣቶም ኩላቶም ምስቶምቶም ኩሎም ዝቅዱስኻን ዝውድስኻን ኩሉ ሳዕ ንዓኻ ዝቅዱሱን ዝውድሱን እዮም ሕጂኻ ቅዱስ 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 እግዚኣብሔር ጎይታ ሰራዊት ፍጹም ንእንብለካ ናትና ቅዳሴና ተቐበል ኣውስ ጸባኦት ፍጹም ምሉእ ሰማያት ቅዱሳት ስብሐቲከም ሓቂ እዩ ናይ ክብርኻ ምስጋና ብጎይታናን ብኣምላኽናን ብመድሓኒናን ኢየሱስ ክርስቶስ ሰማያትን ምድርን መልአ ቅዱስ ወድኻ ፍቓድካ ክፍጽምን ንዓኻ ህዝቢ ኸዳሉን መጸ ካብ ድንግል እውን ተወልደ ንዝኣምኑ ሕሙማት መከራ ተቐቢሉ ምእንቲ ቐድሕን ኣዳዉ ንሕማም ዘርግሐ ንሞት ክስዕር ማእሰር ሰይጣን ክበትኽ ንሲኦል ድማ ክረግጽ ንቅዱሳን ክመርሕ
ስርዓት ክተክል ትንሣኤኡ ኸዓ ኸፍልጥ ብፍቓዱን ሕማም ተዋህበ እዩ እቲ ሌሊት እንተባቴ አመያገብዎ ነስአ ህበሰ በእደዊሁ ቅዱሳት ወብፁዓት ለእንበለ ነውር ናባቡ ናብ ሰማይ አንቃረረ አመስጊኑ ባረኸ ቆረሰውን ነቶም ናቱ ደቀ መዛሙርቱ ሐዋርያት ምእንታኹም ንሕድገት ኃጢአት ዝቁረስ ስጋይ እዚ እዩ እዚ ህብስት እዚ እንኩ ብልዑ በሎም አመስግኑን ባሪኹን ቀዲሱን እዚ ጽዋ እዚ ምእንታኹም ንበጃ ብዙሓት ዝፈስስ ደመ እዩ እሞ እንኩ ስተዩ ኢሉ ነቶም ናቱ ንደቀ መዛሙርቱ ሃቦ ክትገብሩ ከለኹም ንመዘከርታ ይግበርዎ በሎ ሕጅውን ማትካን ትንሣኤኻ እናዘከርና ንእመነካ እናኣመስገናካ ድማ ነዚ ህብስት እዚ ነዚ ጽዋዕ እዚ ነቕርበልካ ኣለና ኣብ ቅድሜኻ ክንቀውም ንዓኻ ነገልግል ብኡ ተድላ ገበርካልና ኦ ጐይታ ንልምነካ ንምሕፀነካን ኣሎና ናብዚ ህብስት እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካን ንምሕፀነካን ኣሎና ናይ ጐይታናን ኣምላኽናን ናይ ኢየሱስ ክርስቶስ ሥጋ እንዶምን ገሩ ክልውጦ ደጊምና ንልምነካ ኣለና
ንዘለዓለም ዓለም ለእግዚአብሔር አምላክን ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ገርካ ሃቦም ንንጽህናን ንምልኣት መንፈስ ቅዱስን ንቅድስናን ንሓቀኛ እምነት ንምጽናዕን ይኹኖም። ንዓኻ ክቅድሱን ክውድሱን ንፍቑር ወድኻ ኢየሱስ ክርስቶስ ምስ መንፈስ ቅዱስን ንዘለዓለም ዓለም ይበር በዘዚአከ መንፈስ ቅዱስ በዝንቱ ጵርስፎራ ከመ ብከነ ኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ብሮ ከስሙ ለእግዚአብሔር ብሩክ ስሙ ለእግዚአብሔር ብሩክ ዘየመጽእ እግዚአብሔር ይትባረክ ስመ ስብሐቲሁ ይኩን ለይኩን ኖ
ላእል ለኩልክሙ ምስለ ከም በሓድሽ ኩሉ ከም በሓድሽ ድማ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ካብ ቅዱስ ምስጢር በረኸት ክንቅበል ምእንቲ ክህበና ካባና እውን ንሓደ እኳ ኣየርስሕ ንዓና ጽንዓት ሃበና ናይ ክርስቶስ ስጋ እንዶምን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጐሶም ይግበረሎም እዚ ኸዓ ኩልን ዝሕዝ እግዚኣብሔር ኣምላኽና እዩ ዘኩሎ እግዚአብሔር አምላክ አቡነ ዘበሰማያት ይትቀደስ ስምከ ወትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድገነ አበሳነ ወጌጋየነ ከመ ንሕነኒ ንሕግር ለዘአበሰ ለነ ኢታብአነ ውስተ መንሱት አላድነነ ወባልሐነ ኩሉ ኩሉ እትሕዝ እግዚኣብሔር ኣምላኽና ናይ ቅዱስ ምስጢር ምቕባል ንዓና ጽንዓት ገይርካሃበና ካብ ማእኸልና እውን ንሓደ እኳ ኣየርስሕ ንኩሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ወ
መድኃኔ ዓለም ስጋሁ ወደሙ መድኃኔ ጻድቅ መገጹ ለመድኃኔ ዓለም ዚአሁ ሆሃተ መኳን ለትቀውሙ አንስቱ ርእሰክሙ ንዘለዓለም እትነብር እግዚአብሔር እተሰወረን ተጋህደን ትፈልጥ ህዝብኻ ኣራእሶም ኣብ ቅድሚኻ ድኒኖም ኣለዉ ስጋው ልቦሙን ኣግዚኦም ልካለዉ እሞ ኣብቲ እተዳለወ ማሕደሪኻ ኾንካ ንኣታቶምን ንኣታተንን ባርኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽንዓዮም ካብ ክፉእ ጭንቀት ሰውሮም ርድኣዮም ሓላዊ ኹኖም ንስጋኦምን ንነፍሶምን ንኣታቶምን ንኣታተንን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ሰግዱ ለእግዚአብሔር በፍርሃት ቅድሜከ እግዚኦ ወንሴብሐከ ኦ ጎይታ ኩሉ ዓለም ዝሓዝካ እግዚአብሔር ኣብ ቁስሊ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽና መድሓኒናን የሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣ ንቤተ ክርስቲያን ካንፀይ ናይ ሲኦል ኣፍ ደገይታት ከጥፍእዋን ከናውፅዋን ኣይኩሉን እዮም መፍትሕ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ኸውን እዩ ኣብ ምድሪ ዝፈትሐካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛን ብዝኾንኩ ባይ በቓል ባርያኻ ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማዕፀኖምን ከምኡ ከዓ ሓጢአተኛን በደለኛን ንዝኾንኩ ንዓይን ንትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ነፃ ዝወፁ ይኹኑ ሓጥን በደለኛን ብዝኾንኩ ብኣፍ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ንዓለም ሓጢአት ተርሒቕ ናይ ሰቡትን ኣንስትን ባሮቶም ንስሖም ተቐበል ናይ ዘላለም ህይወት ኣብርሃሎም ኦ ጎይታ ኩሉ ሓጢአቶም ሕደጎሎም ንስኻ ለዋን መፍቀሪ ሰብን ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢአተይ ይስረየለይ ንኩሎም ሰቡትን ኣንስትን ባሮትካ ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐና ነፃ ዝወፃናን ግብረና ንኩሎም ህዝብኻ እውን ፍትሓዮም ሓጢአተኛን ዝኾንኩ ንዓይነ ኣገልጋሊ ኢኻ እውን ፍትሓኒ ኦ ጎይታ እንደ ሰሊቃነ ጳጳሳት ኣባ አንጦንዮስ ነብሱ ይዕርፍ ንብፁዕ ጳጳስና ኣቡነ መቃርዮስን ጳጳስና ኣቡነ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገር ዘክሮም ኦ ጎይታ ንሊቃነ ጳጳሳት ኤጲስቆጶሳት ንቀሳውስትን ዲያቆናትን ኣናግስትን መዘምራን ደናግልን መነኮሳትን
ረዳእን ጠዋርን ዘይብለን ዘኽታማትን ሰቡትና ንስና ረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ነብሰ ኣመትከ ወለተ ሚካኤል ወጎይታ ብፁን ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ሓትናን ዘክሮም ነፍሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ኩሉ ክሕደትን ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ካብ ካሓትን ለወተ ሃይማኖትን ኣረማውያንን ካብ ምጽምባር ኣድሕነና ወጎይታ ጥበብን ሓይልን ልብን ምስትውዓልን ኣእምሮን ኣበና ኩሉ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም ንርሕቅ ግበረና ወጎይታ ፈቃድካን ድሌትካን ኩሉ ክንፍጽም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስቲ ሰማያት ኣብ መጽሓፍ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓትን ዘለኣለም ዓለም እዝሊ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረን ነጽር ደሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ምስለ ኩልከ ምስለ መንፈስከ ማረነ ማረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ
ሃረነ ክርስቶስ እለ ውስተ ንስሓ ሃሎትሙ አዝዙ ርእሰክሙ እግዚአብሔር አምላክና ኣብ ንስሓን ዘለዉ ዝበትካ ተመልከት ከም ዕቤትዋትካ ቅረበደሎም ከም ብዘምሕረትካውን በደሎም ደምሰሎም ካብ ኩሉ እኩይ ከዓሰውሮምን ሓልዎምን ዝቐዳመ ኣበሳኦም ብሰላም ቅረልካ እነፍሰም በጃኹኖም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጐይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ኩሉ ሰዓን ዘለዓለም ዓለም ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጐይታናን መድሓናን ኢየሱስ ክርስቶስ እዩ ኣሚኖም ካብ ንትቕበሉን ህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ አሜን። እዚ ናይ ብሓቂ ናይ ጐይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስሬት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣኣምን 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 ክሳዕ ድሓረሽቲ ስንፋስ እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናጵላጦስ ብሰናይ ምስክርነት ሰማዕት ዝኾነ ምንታና ምእንቲ ህይወት ኩልና ለይፉ ዝሃቦ እዩ ኣኣምን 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 መለኮቱ ካብ ትስቢቱ ከተሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምንታና ዓሊፉ ሃቦ ኣኣምን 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 እመን እውን እዚ ናይ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኸይ ባዘብለካ መስዋዕቲ ስጋ ወድኻ ኖ ሓደ ወድኻ ምንታይ ሞይቲ እዩ እሞ በዚ ኩሉ ሓጢኣተያ ናሕስየለይ ነሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ጠርዕ ኣሎ እዚ ዝዛረብ ደም ናይ ባርያኻ ሓጢኣት ዘስተስሪ ኢኹ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንቲ ከስምረካ ኩናተይ ሽንካርን ተቐቢሉ እዩ ምስ ደሓንኩ ሰይጣን ኣብ ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት እዩ ካብ ህይወተይ ካባኻ ኸፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ወጐይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይኒ ባርያኻ ምስለ ነፍሰይ ስጋይን ኣንቅጸል ኦ ጐይታ ኢየሱስ ክርስቶስ ብሓጢኣት ኣብ ተሰትዐ ሰብነተይ ክትሓድር ዝግባአን ኣይኮንኩን ኣነ ቖጢዕካየ ኣብ ቅድሚኻ ውንኩ ስራሕ ሰሪሐ እሞ ብኣርአያኻን ብኣምሳልካን ዝፈጠርካዮም ስጋይን ነፍሰይን ትእዛዛትካ ብምፍራሕ ሓሲሐየ ገለ ሰናይ ግብሪ የብለይን ተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሳይት መዓልቲ ምትንሳእካን ኦ ጐይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ እልመነካን ምጸነካን ኣለኹ ነዚ ስጋኻን ደምካን ምስ ጣዓም ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ሕይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖስ ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ምዕራፍ 6 ክፍሊ 1 አመክንዮ ዘሐዋርያት ከምኡን 12 ሐዋርያትን ጳውሎስ ሐዋርያ ጳውሎስ ሐውጎይታና ያዕቆብን እቶም 7 ዲያቆናትን አርድእትን ብዛዕባ ቅድስተ ሃይማኖት ቅድስት ሥላሴ ብሓቂ ሐዋርያት ኣብ ዲድስቅልያ ሰቢብኸሙልና እዮም። ንሕና ደቂ እግዚኣብሔር ውሉድ ሰላምን ዝኾንና ድማ ነቶም ብቐንዕና ዝእዝዙና ነዚ ንምህር ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ህላዊኡ ምኽንያት የብሉን። ኣቐዲምና ከም ዝተናገርና ብኩሉ ዘመናት ህልው እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ ናብኡ ዝቐርብ ዝኽእል ከዓ ድማ የልቦን። ክልተ ኣይኮነን ሰለስተ እውን ኣይኮነን ኣይውሰኸን እውን እንታይ ደኣ ንዘለኣለም ዝነብር ሓደ በይኑ እዩ። ዘይፍለጥ ስውር ኣይኮነን እንታይ ደኣ ብርግጽ ብኦሪትን ብነቢያትን ፈሊጥናዮ ኢና። ንሱ ንኹሉ ዝሓዘን ልዕሊ ኩሉ ዝኾነን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦኡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልድ ዋህድ ቡን ምስኡ ማዕረ እዩ። ኩሉ ሰራዊትን ሲመታትን ስልጣናትን ዝገበረ ብዳሕራይ ዘመን ሰብ ክኸውን ዝፈተወ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐበለ ሞተ። ኣብ ሳልሳይ መዓልቲ እውን ካብ ሙታን ተንስአ። ናብ ዝለኣኹ ኣቦኡ ናብ ሰማያት ዓረገ። ኣብ የማን ሓይሊ ድማ ተቐመጠ። ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል። ናይ ስጋ ህይወት ነብሲ ግና ብኩሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ መውላድ እውን ርክሰት ከም ዘይብሉ ንምህር። እግዚኣብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነብሲ ከም ዘላትና ነስተውዕል። ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣንን ዝትንስዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። ደጊምና ከዓ ክርስቶስ ሰብ ብምዃኑ ከቶ ጉድለት ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና እሞ ከም ስርዓት ኣይሁድ ኣይንገዘር። ኩሎም ህዝቢ ንዕኡ ብተስፋ ዝጽበይዎ ካብ ይሁዳ ካብ ስሩእስየይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ እዩ። ዳግም ኣብ ዲድስቅልያ ኣብ ትንሳኤ ሙታን ዝዘከሩሉ ክፍሊ ንሕና ሰዓብቲ ክርስቶስ ምእመናን ንሱ በቲ ዝተዛረቦ እሙን እዩ ኣይሑስን እውን እሞ ብኺዳን ንኣምን በሉ። ነቢይ ዳዊት እውን እግዚኣብሔር ብኩሉ ቃሉ ሓቀኛ ብኩሉ ግብሩ ድማ እሙን እዩ በለ። ካብ እግዝእትነ ንጽሕቲ ድንግል ማርያም ንባዕሉ ስጋ ዝፈጠረ ንሱ እዩ። ንኩሉ ሰብ ዝፈጠረ ንሱ ድማ ንሱ እዩ። እቲ ካብ ሙታን በይኑ ዝተንስአ ንኩሎም ሙታን ዘተንስአ ድማ ንሱ በይኑ እዩ። ጸሎቶምን በረኸቶምን ነቦታትና ሐዋርያት ምስ ኩላህና ይኹን ኣሜን። ይወርድ መንፈስ ቅዱስ በላኢ ለህብስት ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ገለዛቲ ቅድስት ቤተ ክርስቲያኖ የውየልጦሙ ከመንፈስበት አባላተ ክርስቶስ የኮኑ በኃይለ ጽወቡ እጹብ ወመንክር ሰላም ለክሙ ጻድቃን ወሰማዕት እለ አይረፍኩም በሃይማኖት መሰጠሪ በኩሉ ሰዓት ንለንስሓች ያነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስት በበአስማቲክሙ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ
ተማይፀነ ለክርስቶስ ለሥጋው ወደሙ ኩነኔ ከሃባ ለሃገር ጽድቀ ከን ለወልደ ሃገር አግሬር ታይተገርያ እቀብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ እንተ ማርያም መሐረነ ተማርያም መሐረነ ማርያም መሐረነ ክርስቶስ አሊለነ ማርያም ሳይሎ ይበለን ጸልዩ በንዚያ አነ ወበንዘን ኩሎሙ ክርስቲያን ኢለይቤሉነ ይቤሩ ተስራሮሙ በሰላም ወበፍቅር ኢየሱስ ክርስቶስ ሰብሑ ወዘምሩ ቅዱስ ስሉስ ዘይነገር አበኒ ከመ እንሣኤ ለሕይወት ዘንተ ሥጋ ወደም ዘነብኩነኔ አበኒ በግበር ፍሬ ዘያሰምረከ ከማስተሪ ለስባጢከ ወየውለከ ዘገብር ዘዚአከ ፈቃደ ለተአምኖ እጽዋን ወልድነ ኢየሱስ መንግሥትከ ይትቀደስን ስምከ በላዕሌነ እስመ ኃያል አንተ ሰማያት እሙት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ
ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ስሉስ ዘይነገር አመኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ አበኒ እግበር ፍሬ ዘያሰምረከ
كماستري بسبحتك وإحياء لك زيقبر زياك فقاد بتأمنو زيواك يتقدس እግዚኦ ስምከ በላዕሌነ እስመ ኃያል አንተ ትኩስ ወስቡሕ ወለከ ስብሐት ለዓለመ እስመ ኃያል አንተ وسبوح ولك سبحات العالم اسم ኃያል አንተ ትኩስ ወስቡሕ ወለከ ስብሐት ለዓለመ እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ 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 እኩት ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በኪለቱ ሰብሕዎ በከመ መሳበዩ ሰብሕዎ በቃለ ቀርን ሰብሕዎ በመዝሙር ወመሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታር ወበእንዝራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ
يكونن فوس زتمتو نسل ونت معاني انزل نسيبه لእግዚአብሔር አምላክነ ኦ ንጉሳይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለኣለምን አቡነ ዘበሰማያት ኢታብአነ እግዚኦ ውስተ ስራሁ ቅዱስ ወይም ደሙ ክቡር ለክርስቶስ ኩሉ መዓልቲ ባርከካን ስምካውን ምስጋና ቅርብ ንዘለኣለም ኣለ አቡነ ዘበሰማያት ኢታብአነ እግዚኦ ውስተ የደለወን ከመንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስም የመስግን ንዘለኣለም ኣለ አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣለና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ወቐሳና ይኹነና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም ይእዝየኒ ዘልፈኒ ወለዓለመ ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሓጢኣትና ደምሲሱ ኣብ የማንካ ዘቐምጥ ግበረልና ኣውደ ዓመትና ባርከልና ቀድሰልና ናይ ቅዱሳን ኣቦታትና ጴጥሮስን ጳውሎስን በረኸቶም ረድኤቶም ክፈለና ከምቲ ንሳቶም ጸንዑ ንሕና ድማ ኣስማቶም ክንጽውዕ ተኾይንና ስሞም ምጽዋዕ ጥራሕ ደይኮነ ኣሰሮም ክንክተል ተግባሮም ክንገብር ዝሓለፍዎ ክንሓልፍ ከምቲ ንሳቶም ኣብ ኩሉ እሙናት ኮይኖም ተረኽቡ ንሕና ድማ ኣብ ኩሉ እሙናት ኮይንና ክንርከብ ንስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ስኻትካ ከምታ ኣብ ሰማይ ከምኡ ድማ እንጀራና ሎሚ ሃበና ንሕና ንዝበደሉና በደሎ ከም ዝሓደግናሎ በደልና መሳና
كاب كل خفاد احنا ننبر نفتنا يتدولنا من قستن هايل كبر نزل عالم نتكاي مواني بناي قدوس جبريل ملاك سلامتا سلام لك الله بحلنا خير سقاخون نقله عدي سلام نسخي كابنس تبرختي خيس كرغر صوم بروحي لتزقى جابهير مسا في السيد دس بلكي حتياتنا هاتقلنا نفكر يسوس كريستوس من تانا مهرت لمنلنا آمين. نكوسد أبدي وين حنت التريف الله صنع كثوتني هذا لا ما صنع كان كويس صلت الله ويكرو تاي هو هكا بسم الله وولد ومنفس قدوس أحد أملاك أمين. كما يوعيلكم نحن دوعيلكم روح فتارينا أملاك قدوسان بدلنان أبسانان كيس أبصبه كساب السعازي بدحان سلام عاكيبو أبز قدوس علت أبز خبور بعال بهوت أبسيحو أبز ريا مقدوس مسينا نقدوس عملخو نصلوت نوداسي ننسحا نقدوس قربان كنقابا قدوس فقادو سلازخونا لنا فتارينا أملاك قدوسان ناي بحر مسقانا يبصحيو نخلهم بس سعادزي أبس أبابا أبس أقم أبشقر نزلو رهوا سلام كسانة عرفتي هابوم أبيت ما أسرت نزلو مصحرا يفترلهم بموت سجان استفليونا جنة من سماوات هاجر قدوسان يوارثهم أمري رح أزل نزلهم دبس قدوسان يدبسكم كلنا هذا استوعب أمره يبو مودعتنا يسبق لنا كابتن لوميز تسرعه كنسمعه كنصنعه كنمجبه كنصدقلو كندحنلو منتي أبونا بقداس يزنببو وانجيلاوي قدوس يوحنس أب صحافه معراف إسران حدن كاب عسرته وحمش يميرو يو مستمسحو خا قويتا يسوس سمون بيتروس سمون وديونا كاب زياتو مابليز كادو تفكرني إخابلو نسخا وقويتاي أنا خمسة فكركان نسخات فلت الله خابلو نسو عياوتي أبلع بلو كم بحدش كأخلاي جزيه سمون وديونا تفكرن ده إخابلو نسخا وقويتاي أنا خمسة فكركان نسخات فلت الله خابلو نسون أباقي حلو بلو سالساي جزيه دما سمون وديونا تفكرن ده إخابلو بيتروس سالساي جزيه تفكرن دي خاص لزبولو جيهو قويتاي نسخا كل تفلت الله أنا خمسة فكرة كاونت فلت الله خابلو قويتاي يسوس كا أباقي أبلع نسخا بس خلوها بعلها تعاتيق كان أبزدلها يتخيد نيركا مساركا قنا أداوكا خمت العلمو كالإساب كم زعتقكا نابزي دلها يون كم زواسدكا بحق إبلا حق إبلا كالله بلو بخمي زمسلة أموتنا أملاخ كخورو خمزلوو من انت كحبر ليو إززبلة إزمسبلة إزمستزار بخا سعبني بلو بود زامن نايزل عالم هيوت هالاتو بلغويتا ندك مزامرتوي لومي قدس بيت خريستيان كلتا عبيتي بعلات تذكرلو علاتيو اتقداماي غباي حوارياتيو اتخالاي كا بيتروسن باولوسن منت وانجيل منت حقي منت دحنات حزبي منت دحنات احزاب كبلو بإيد نغوس ميرون روم بسماعة النت زحلفلو عبي معلتي إيو بركاتهم مسكولهنا يهون
اتقدماي حمش حملة قبائي هواريات إلى تذكروا قدس بيت خريستيان ويتانان مدحينا نيس كريستوس كعر كله عبي تسفاهي بوم نيرو قبل علي حايلي مستقبلكم أبي يروساليمن أبي هدان أب سماريان أب كل عالم مسخا خريك تكونيهم قبل علي حايلي خساب تقبل لنا أب كتما يروساليم صنحو إلو تسفاهي بوم نيرو دحر تنسايو أب حمسة معلتي دحر عرقاتو أب عسرة معلتي لكع كم تقالو زي لوات كيدانو منفس قدوس صقا منفس قدوس هيبوهم صقا منفس قدوس هاوري دلهم صقا منفس قدوس مسورة دلهم كا تارا سبات زنبورو فصومان فرحات زنبورو تبعات حنتو قانقوات راي زخلو زنبورو بسرات وانجيل من انتخاب صحو ناب كل عالم ناي كل عالم قانقوا تقلص اللهم هذه صقا زي مسرايو ابوتاتنا حواريات ابصرها صيون تغابيوم لك نبيات موسى አገልግሎቱ በጾምን ጸሎትን ጀሚሩ ኩሎም ነቢያት አገልግሎቶም በጾምን ጸሎትን ጀሚሮም ዮሐንስ መጥምቅ አገልግሎቱ በጾምን በጸሎትን ጀሚሩ በቀንዱ ጎይታናን መድኃኒናን ኢየሱስ ክርስቶስ ወን በጾምን በጸሎትን ጀሚሩ ማለት መስተጠምቀ ከይዋዓል ከይሓደረ ናበረኻ ኸይዱ 40 መዓልትን 40 ለይትን ከም ዝጾመ ቀድመ ዝግን ዝኾነ ትምህርቲ ዝኾነ ተአምራት ከም ዘይገበረ ይቱ ቃል ቅዱስ ዝጽሕፍ ስለዚህ ነዛ አብነት በመግባር አቦታትና ሐዋርያት ድሕሪ መንፈስ ቅዱስ መቀባሎም ጾምን ጸሎትን ዮም አውጆም እዚ ጾመ ሐዋርያት ዝበሃል ድሕሪ በዓለ መንፈስ ቅዱስ ንጾሞ አቦታትና ሐዋርያት ዝጾምዎ ጾሚ ጸጋ መንፈስ ቅዱስ ምስተቀበሉ እቲ ዝተቀበልናዮ ጸጋን በረኸት ክኸውን ምእንቲ ንኹሉ ቅድሜና ዝጸንሐና ከቢድ ነገር ከሰጋግረና ከረዳአና ምእንቲሎም ጾምን ጸሎትን በሐባር ሒዞም 4 ሐምለ ሱባኤኦም ጉባኤኦም ወዲኦም ካ 5 ሐምለ በኽብሪ አብዒሎም ነዛ ዓለም ብዕጫ ተማቂሎም ናበገልግሎቶም ዝኸዱሉ እዩ ስለዚህ ተቀዳማይ ጉባኤ ሐዋርያት እዩ እቲ ኻልኣይ ካ ሐዋርያ ቅዱስ ጳውሎስን ጴጥሮስን ልክዕ ኣብታ ዓለዝ ኣብዛ ዓለዝያ بسماعتነት ዝተቀበልሉ እዩ እቲ ሎሚ ክንዝክሮ ኾለና ቃሎም ዕረፍቶም ነቲ ዕዮ ዝተዋህብዎ ከም ፈቃድ እግዚአብሔር ኣብፂሖም ብሞገስ ሓሊፎም ብኽብሪ ይነብሩ ኣለው ግን ከምዚ ኸማና ድኻም ነይሩዎም ካብቲ ድኻሞም ክንመሃር እግዚአብሔር የዕብዮም ነይሩ ካብቲ ሎሚ ዝተነበበልና ንስኻ በጽሒ ኾለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣእዳውካ ከም ተልዕል እሞ ካልእ ከም ዘዕጥቐካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ ብለካ ኣለኹ ኢሉ እዚ ዝበሎ ብኸመይ ዝበለ ሞት ንኣምላኽ ከኽብሮ ከም ዘለዎ ምእንቲ ኸብረሉ ኢሉ እዩ ዝበለ እዚ ምስ በለ ኸዓ ሰዓበኒ በሎ እዩ በጽሒ ኾለኻ ባዕልኻ ትዕጠቕ ናብ ዝደለኻዮ ትኸይድ ማለት ሐዋርያ ቅዱስ ጴጥሮስ ዋላ ምስ ጎይታ እንዳሰዓበ ኸሎ በሐሳብ ስጋ ኸሎ ሐሳብ ስጋ ከይተሰዓረ ኸሎ በሐሳብ ስጋ ክምራሕ ኸሎ ብዙሕ ስራሕቲ ይሰርሕ ነይሩ እዩ ንኣብነት ካብቲ ገለ ዝገብሮ ዝነበረ ጎይታናን መድሓኒናን ኢየሱስ ክርስቶስ ብዛዕባ ትንሳኤኡን ስቕለቱን ከለብሞም ኢሉ ጓሳ ክቐተልዩ ኣባጊዕ ከዓ ክብተናየን ኣነ ከዓ ኣብ ገሊላ ክቐድመኩም እየ ምስ በሎ ካብ ኩሎም ሐዋርያት ኣግልል ኣቢሉ ክምዕዶ ጀሚሩ ክምህሮ ጀሚሩ ኣይፋልካን ዝትብሎ ዘለኻ እንተልገስካሉ የሐይሽ ጎይታ ኢየሱስ ክርስቶስ እንታይ ኢልዎ ሰይጣን ካባይ ረሓቕ ናይ ሰብ እምበር ናይ ኣምላኽ ኣይተሓስብኒ ኻ ኢሉ ገኒሕዎ እዩ كمون بحر بحري كمس مسفقدلو ناتي نقويتا قديفو نابت بحري كتمت مسجمرة امنو تقوديلو خطاراتر جميرو اب بحري كتحل كله اب بحري ندعاتو الناوسة قويتا يرد عني مسبولو قويتا امان امبر تتاراتاري ايتو خنيلو غنيحو غسيسو ادحينو ايول عبد الرؤوس قلتو
لومي بزا أنا زخدو مجد خدو وايد خلنيهم قبل علي حايل مستقبلكم جنا بتا أنا زخدو كتكديهم تا أنا زقبلو مكرا كتقبليهم تا أنا سكالو سقلت كسكاليهم تا أنا زموتهم كتموتيهم قبل خلو حجي يد حري خاز خيد ولا خلهم تخحدوها ولا خلهم دحري تملسو ولا خلهم تتلموها أنا جن أي كحدكاني مساخة أزموت تيلو تقول زفلت قويتا عقمو سلزفلت دوره كساب زنوكو سلسته جزيه كتكحدني إخا قبل خلو شعون أيستوعلني كفتصم سلزلو خا أبكد محنت جرد كم زي فلتو تمهارايو خم زي كونه قويتو خم زي كونه كهدو إيه أمور داتها أدحرتن سايو نتزتوهبو مفتحنا من قصة سمايات قديفو نام مقفاف عسى ناب بحر التبريادوس كم زخده أبزو انجلز تقليس اللوي سلازي لو من عنان تايت ملختي بس حيخ واللخا بعلخا تعتق نابز دلخا يتخيل لو ميت ملختي نعاين نعهاتكمن بحساب سقاخ نمراح كلنا بحساب علم كنمراح كلنا بحساب سيطان كنمراح كلنا እግዚአብሔር بزي تكملهم سبات كنمراح كلنا خنقله كلنا كاب كل فقاد أملاخ ينان وسيل مس عبخاجن مش شمقل كاجن كالو أتيعتو خايل سلازي نتحساب سجانا نتحساب علم نتحساب سيطان نتحساب سبات قديفنا بحساب كريستوس بمجد كريستوس بقال كريستوس كن مرح مس جمرنا جن كله تناي سجا حسابات نعلم حسابات يتأفئل سلازي خايو مس شمقل كاجن كالو أتيعتوها نابز دل خايو زي كونس اتمنفس نابز دليو نابز دل خايو زي كونس اتمنفس نابز مرحكا اتمنفس قدوس مالتي سلازي كله تناي سجا دخام يتأفئ تناي سجا ترطر يتأفئ تناي سجا سسعتي يتأفئ تناي سجا تعبيت يتأفئ كله حساباتنا كله مقدنا خاء نقدوس منفس نركبومو بيت قدوس منفس نمرحيل سلازي بيت قدوس منفس مستمرحو جن كمرح مس جمر خم تقال قويتا جن أبكر محنت قرد كخد زي كونس بحيلة منفس قدوس سلسة حسابات بحنت معالتي كتمق كإلي أبكر مع هزاب النجستاتن كأب بتبعات وانجيل من قصة سمايات هابسيحو أمود أتا ذهبو عيو كم زودو أمناي كلتي أم ملختي كم زنببنايو هواري قدوس باولوس سناي قد لتقاديله وياي ودي نتا أمنت حلي دقيم زسوا قالوا معالتي قريبي نموت نسماعت النت بمفرح زي كونس بيت سماعت النت مس حلفو زرخبو خبري زرخبو صقا زرخبو موغس يرأيو مثل زنبره زسوا قالوا ساعات قريبو بصيحيو سناي قد لتقاديله نتا أمنت حلي وياي ودي دقيم قويتاي اتحقنيا فرادي زدال ولي أخليل صدقي أخليل عوت أخليل كبر قبليه إذا أنا عيط راي زي كنا نخلهم نتوم بمجهادو زصبيو إلو أبكالاي تيموثاوس معرف 4 أبزلوم زتنببلنا هاري قدوس باولوس جليسو كمون هاري قدوس بيتروس أبكالاي ملقتو معرف حدا كاب 10 زلوم زتنبلنا كم تقويتا إيس كريستوس جلس عليكا أتم قنطات دنقاني قلتي فخم زخون سلاز فلتكو أبزي دنقان زخسع زلخو بمزكار كان كحكم قنع كوينو يرأين الليل سلاز منم كوان تفلتكمو أبتزلكم حق وانتصنعهم نزنا جرز كل جزي خذكركم أب حسابي اللوي سلازي أتمحواتنا نسوعهم نمحرايكم كتصنعوه أزيهم تجادلوا إذن تجبركم سكتو أي كتندل حسنيهم كمون نابتنا يقويتانان مدحنا نيس كريستوس زل ألماو منجستي مئتاو بملئات كوهبكم أبتنا يمود أتا سماعت النت تقبللو ذهبوا ملأختي أتمحواتنا نسوعهم نمحرايكم كتصنعوه أزيهم تجادلوا إذن تجبركم سي كتو أي كتندل حسنيهم كمون نابتنا يقويتانان مدحنا نيس كريستوس زل ألماو منجست مئتاو بملئات كوهبكم
سلازم منم كان تفلتكمو أبتزلهم حقون صنعكم انت صنعهم نزنا جرز كل جزي خذكركم حسابي علني كم تقول تأس كريستوس جلس اللي كأتم قنطات دنقاني كالتيفو خمس خون سلاز فلتكو أبز دنقان زخسع زلخو بمذكر كان كحكم قنع قينو الرأي النلو سلقالاتو جزابير استمسجنا يخون نيرون نجوسن صعبتون نظام سبات زيوم ناي كريستوس سبات انت قتيل كايوم كريستنا كسأنتو كريستنا كتفي إلهم أحسبو نيرومي جماليل زبحال ناي حق أيهرجن نجيروامي حجون نعنا نستر زخنا ملختي أغميت انتايو ناي سبن تقينو بعلو خطفي ناي أملاخ تقينو ها خطفوا أي تخلني كلها نقردو زلنا يمالد ناي إجزابير زي كنا نجر مكلاس هيد لينا هل هيد لينا عجرجر هيد لينا ناي إجزابير زي كنا نجر بعلو يزتفي نا إجزابير زخنا نجر كا ننا إجزابير نجر كتفو زخيل يلن أتهم كلهم نهواريات أبجور حوز تبصز نبارو نبت أميات أنا بستز دربيوز نبارو نجستات روم لومي تاريخهم يلني قويتنا يس كريستوس جن نجوس نجستات قويتا قويتوت جلاس مستيرات تمالن لومن نزل عالم سلزخنا اتنساتهم زرع وانجيل ناب كل عالم بس يحس إنه لومي قويتا يس كريستوس بخمزي ملخ وانجيل بخمزة سبخ علامه أساسر إمنتهم كنسعب أب إمنتهم كنسنع كم تنساتهم أب جزية أبابان رهوان أب جزية ميتين صقابن نتسقول قويتا يس كريستوس أب كدمي غيرهم برهان النار أيوز حلفوا حجون عنا أساسر إمنتهم كنحلف أساسر تبعاتهم كنسعب نا إجزابير قدوس فقاد يقبرلنا نقدتنا نقدت يروساليم يقبرلنا روحس أو دعمت يقبرلنا نعمتها ببركة بحوس بنسحة بصدقي بفصوم سلام بفصوم حبرت كنبعلو نا إجزابير قدوس فقاد يخونلنا نملغ تقدس بيت خريستيان سنيلكم سلسمعهم أبتقبروا وصولت كل إجزابير اسمعهم سلغالاتو إجزابير استمسقنا يخون آمين بسمام وول ومنفس قدوس ومنفس قدوس مسغانا يخونو مدحاني كريستوس مدحاني كريستوس بسم قدوس سمك بنصح لينا بنصح لينا أبزور يا مقدس كان نركبالونا لدت بيتلهم تمكت يوردانوس تمكت يوردانوس ሃይማኖት ተዋህዶ ድህነት ሥጋ ነፍስ ድህነት ሥጋ በጃ ሁሉ ዓለም መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ بسماي بمدري امنتنا لمسنا بعل خاردانا بعل خاردانا منفسك بملاخ بارك قبائنا بارك قبائنا وهب يوت ጸጋ ዘእም ጸጋ ጸጋ ዘእም ጸጋ
አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ንሴብሖ ለእግዚአብሔር ንሴብሖ ለእግዚአብሔር ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ስቡሃ ዘተሰብሐ ነመስግኖ እግዚአብሔር ነመስግኖ እግዚአብሔር ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ነመስግኖ እግዚአብሔር ነመስግኖ እግዚአብሔር ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ምስጉን ዝተመስገነ ወእምዝ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ወእምዝ ዳግመ ኢንመውት ዳግመ ኢንመውት ዳግመ ኢንመውት ዳግመ ኢንመውት ሁሩ ወመሃሩ ለዘያአምን ሁሩ ወመሃሩ ለዘያአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት
ወንጌለ መንግሥተ ሰማያት ሆሮ ወመሃሩ ለዘየአምን ሆሮ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ሆሮ ወመሃሩ ለዘየአምን ሆሮ ወመሃሩ ለዘየአምን ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ወንጌለ መንግሥተ ሰማያት ነፍሰይ አምላክ የሚያቁባ አዳውይ የለናባ ከምቕማጠይተንሲኤ ኣብ ቅድሜኻ ተደፊ አምላኺኻ እሞ የምልኽካ ንጉሥኻ እሞ የንግሰካ ነፍሰይ ናብ አምላኽ የማዕቁባ አይዳወይ የለናባ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉሥኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኺኻ እሞ የምልኸካ ንጉሥኻ የንግሰካ። ራይ ክብርን ምስጋናን ንእግዚአብሔር ኣምላኽና ይኹን። ከመይ ውዒልኩም ከመይ ቀኒኹም? እግዚአብሔር ኣምላኽና ተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኾንኩም ካብ ንግሆ ክሳዕ እዛ ሰዓት እዚኣ ብመራኸቢ ብዙሃን ምሳና ሓቢርኩምና ዝወዓልኩም ኣቦታት፣ ኣዴታት፣ ኣሕዋት፣ ኣሓት ከመይ ቀኒኹም? ሰላም እግዚኣብሔር ኣብ ዘለኹሞ ንዓኻትኩም ይኹን። ንኹልና ድማ ርሑስ ዓውደ ዓመት ይግበረልና። ደቀና ዝማሬ መላእኽቲ የስማዓልና። ኣቦና ኣቦይ መርጌታ ድማ ቃለ ሕይወት የስማዓልና። ከምቲ ዝተምሃርናዮ ከም ቃሉ ክንነብር ድማ እግዚኣብሔር ይሓግዘና። መወዳእታና መወዳእታ ቅዱሳን ኣቦታትና መወዳእታ ጴጥሮስን ጳውሎስን ይግበረልና። በረኸቶም ረዲኤቶም ድማ ይኽፈለና። ናይ ብሓቂ ደስ ዘብል ኣውደ ዓመት ዝያዳ ዝሐጐሰኒ እንታይ እዩ እንተዳኢልና ኩልና እቶም ዝመጻና ቅዱስ ስጉኡን ክቡር ደሙን ተቐቢልና። ኣውደ ዓመት ማለት ድማ ንሱ እዩ። ጾም ውዳእ ኣሎ ኢልና እንዳጠለ በጊዕ ክንጐይ፣ ጾም ውዳእ ኣሎ ኢልና ናብ ልኬራት ክንከይድ ዘይኮነ ጾም ክውዳእ ከሎ ብኸምዚ በቲ ዝተሓርደልና ገንሸል ብስጋ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ከነኽብሮ ከነብዕሎ ክንድምድሞ ኸለና እቲ ጾምና እቲ ዝሓለፈ ጾም ኩሉ ንምንታይ ይኸውን? ንበረኸት ይኸውን እሞ ናይ ብሓቂ ኩሉ ግዜ ኣውደ ዓመትና ብኸምዚ ብቅዱስ ቁርባን ጌርና ኩልና ተሳተፍቲ ክንከውን ድማ ንኹልና እግዚኣብሔር ይሓግዘና። ኣውደ ዓመትና ይባርከልና ይቐድሰልና። ንዓመታ ከምዚ እዋን ዝሓመሙ ተፈዊሶም፣ ዝረሓቑ ቀሪቦም፣ ዝተኣስሩ ተፈቲሖም፣ ዝሓዘኑ
ተሐጒሶም ዝተወልዱ ዓብዮም ድማ ከምዚልና ተኣኪብና ክብርና ኣምላኽ እናሃብና ንሕና ድማ በረኸት እናተቐበልና ከነብዕሎ ናይ መጻዓ መሰባት ግበረና ስለ ኩሉ እግዚኣብሔር ምስጋና ይብጽሐዮ እሞ ብጸሎት ክንዓጹ መደብና አንኑ አርስድሙ ቅድመ እግዚአብሔር አምላክነ በደንገብሩ ካህን ከመ ይባርክሙ አሜን። እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርሰከ ራእዮሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእዮሙ አልሎ እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ራእዮሙ አልሎ እስከ ለዓለም ወቀባ ለቤተ ክርስቲያንከ ቅድስ እንተናጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ወጸዋዕካትኩን ማኅደረ ነገሥት ህዝብ ቅዱስ እለ መጻእክሙ ወለ ተጋባይክሙ ለጸለይክሙ ሰሳቲ ቅዱስ ቤተ ክርስቲያን እለ በላዕክሙ ስጋሁ ቅዱሰ ወለ ሰተይክሙ ደመ ክቡረ ይስረይለክሙ ኃጢአተክሙ በዛሃለፈ ይምሃርኩሞ ዘይመጽእ ይቀብኩሙ በእንተ ስጋሁ ስጋ መለኮቶ በእንተ ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል በድንግልና ህላ ንጽሕት ወንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከመኡን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ይሃሉ ምስለ ኩልክም ደምከ አባሃን በመንፈስ ንችት ኩሉ ኃይለ ለጸላኢ በረከተ እዴከ ቅዱስ እንተ ምልእተ ምሕረት ያንስ ፈኩሉ ኩሉ ምግባረ ኩሰነ ወውስተ ኩሉ ምግባር ሰናይ ደምረነ ብሩክ ዘወሃበነ ስጋሁ ቅዱሰ ወደሞ ክቡረ ጸጋ ነሳየ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ናአኩት ነስያነ ጸጋ ዘእመንፈስ ቅዱስ በሰላም ቅዱስ እግዚአብሔር አምላኽና ናብዚ ናብ ቅዱስ ቤተኻ ምእታውና ሰላም ገርካልና እኸሞ ነናብ ንኸዶ ናብ ተፈላለየ ቦታ ነናብ ቤትና ድማ ምኻድና ሰላም ግበረልና ኣብ መገድና ብዙሕ ኢና ንርኢ ካብቲ ንሪኦ ሰውረና ካብቲ ንሪኦ ሓልወና
ካብቲ ንሪኦ ድማ ብቅድሜና መሪሕካ ብድሕረና ክብክብካ ብየማነ ፀጋምና ጋሪድካ መገድና መገዲ ድሓን መገዲ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክምር ድምካን ሓጢኣትና ደምሲሱ በይማንካ ዘቕመጥ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ዝሃብካና ዕድመ ንጾም ንጸሎት ንንስሓ ንቁርባን ንስነ ምግባር ክንበቕዓሉ ስኻ ሓግዘና ኣውደ ዓመትና ባርከልና ቀድሰልና ናይ ቅዱሳን ኣቦታትና ሃዋርያት ናይ ቅዱስ ጴጥሮስን ቅዱስ ጳውሎስን በረኸቶም ረድኤቶም ክፈለና ከምቲ ንሳቶም ክሳዕ ሞት እሙናት ኮይኖም ተረኽቡ ንሕና ድማ ክሳዕ ሞት እሙናት ኮይንና ክንርከብ ንስኻ ሓግዘና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርከልና ንዓኻ ዝኾኑ ድማ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፅባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን